سلام تخطاتلت نايز channel كما يتخونون تبوك تكونون اي وتر تمنيتنا يو لومو ونو كل ميدياتاتنا عالم فتشنا اقدا سنة زلو من كنفلطو من كنمهار اللو من زلنا زبلنا يام ارستات هزنا لكم متسينا لنا مچم ابزي وانزي عالمنا بقلطف نابستفل عليه معازنا تلواوات كم زلا كنرينا بوليتيكاو لوط كنرينا وتهدراو لوطي منقصقاسات كنرينا وطبعا منقصقاسات كنرينا كل دما وددر استبقسي زلنا مدرك እዚ ኣብ መጀመርያ ንሪኦ ፀናሕና ናይ ኤርትራ ዝኾነ ወተሃደራዊ ምንቅስቃስ ከርእየኩም ከለኹ ንኩናት ከዘኻኽረኩም ወይ እውን ኩናት ስለ ዘድልየና ስለ ዝናፍቆና ኣይኮነን ሰላም ብሓይሊ ኢኻ ተውሕሶ ብትምኒት ጥራይ ሰላም ኣይመፅእን እዩ ስለዚ እዚ ክንርኢ ከለና እዚ ኩሉ ዋጋ ዝኸፍል ዘሎ መንእሰይ ሰላም ንኽትነብር እዩ ንኽትዋጋእ ኣይኮነን ሰላም ክመፀካ እንተኮይኑ ስለምንታይ ከምብለኩም ከም ዘለኹ ፅቡቅ ጌርኩም ክትርእይዎ ኢኹም ዳርጋ ወገን ኢትዮጵያ ጎስጓስ ናይ ኩናት ክትብሎ ትኽእል ብርቱዕ ዝኾነ ዘረባን ምንህሃር ናይ ፖለቲካን ክንፍትን ኢና ኣብ ኩሉ ኢኻ ናይ CIA ከምኡ ድማ ናይ MI6 ናይ ስለያዊ መርበባት ናይ ኤውሮፓን ኣሜሪካን እንግሊዝን ኣሜሪካን ኣብ ኬንያ ኣትዮም ከም ዝነበሩን እቲ ዕላማ ድማ እንታይ ክኸውን ከም ዝኽእል ንሱ ክንርኢ ኢና ብዓብዩ ኣብ ዞባና ዝንቀሳቐስ ዘሎ ብዓለም ደረጃ ድማ ናበይ ገፃ ትኸይድ ኣላ እዚ ዓለም መፍላት የድሊ ስለዚ ስቕ ኢልና ዘይኮናስ ንኩሉ ነገር ውግእ ዝደሊ ሰብ የለን ካባይ ንላዕሊ ንውግእ ዝፅዮነ ሰብ የለን ግን ውግእካ ስለዘይደለኻዮ ይተርፍኒ ወይ እውን ስለዝደለኻዮ ጥራይ ኣይኮነን ንኸይመፀካ ኣቐዲምካ ክትዳሎ ክትክእል ኣለካ ብስነ ኣእምሮ ቀዳማይ ድማ ብዙሕ ትሕዝቶ ዘለዋ ዓብ ትምህርቲ ዘለዋ ቪድዮ ኢና ክንርኢ ናይ ሎሚ ናይ ብሓቂ ፍሉይ ትምህርቲ እውን ክንወስድ ንኽእል ኢና ላይክ ምግባር ሰፖርት ምግባር እናሓተትኩ መጀመርያ እዚኣ ቪድዮ እዚኣ እስከስምዕዋ ምስጢር ናይ ኣሜሪካ እውን ኣብዚ ክንሰምዖ ኢና A part of the fear of the second term is they're sitting there saying, holy shit, if he gets in here and actually learns that he didn't know anybody, the people that he hired, now he actually knows who's not full of shit and who is full of shit and who are the people that are snakes and who is not, because he's had enough exchange to know who you can trust, who you can't trust. Shit, we can't get this guy to get back in here. Do you think that's the big fear? What do you think the fear is with the second term? I think the fear... So, ኣብዚ እንታይ ኢና ንሰምዕ ዘለና እዚኣ ንውሕ ዝበለት ቪድዮ እንድያ ግን ሓፂር ክፋላን ኣገዳስን ኣብዚ ቪድዮታት ብዙሕ እየ ዘምፅእ እቲ ዘድሊ ክፋል ጥራይ ድማ ከስማዓኩም ዝደሊ ዶናልድ ትራምፕ መበል ካልኣይ ግዜ እዩ ኣብ ፕሬዚደንትነት ዝወዳደር ዘለዎ ስለምንታይ ብሙሉእ እቲ ስታብሊሽመንት ዝበሃል እቶም ቀደም ንዑ ዝድግፉ ዝነበሩ ኣብ ናቱ ምምሕዳር ምስ ዝነበሩን ኣንፃሩ ኮይኖም ዘለዉ ኣብዚ እዋን እዚ ስለምንታይ እንድሕር ኢሉ ኣብ ቀዳማይ ገፅ ናይ ምምሕዳር ፕሬዚደንት ብዙሕ ነገራት ኣየሳልጥን እዩ ኣብ ካልኣይ ክፋል ግን ካልኣይ ግዜ ምርጫ ስለ ዘይብሉ ኩሉ እቲ ክገብሮ ዝደሊ ኣብ ካልኣይ ራውንድ እዩ ዝገብሮ ዳትስ ዋይ ናይ ዶናልድ ትራምፕ ምምፃእ እቲ ዝዓበየ ስግኣት ናብቲ ስታብሊሽመንት ወይ እቲ ብድሕሪ መጋረጃ ዘመሓድራ ብኣሜሪካ ስግኣት ይስምዖ ከም ዘሎ እዩ ዝብል ዘሎ ናይ ኣሜሪካ ጉዳይ ግን ኣይኮነን እዚ ናይ ኣሜሪካ ፕላን ኣብ ዓለም እንታይ ከም ዝመስል እዚ ሕጂ ዝምልስ ዘሎ ኣብቲ ስቴት ዲፓርትመንት ዝበሃል እቲ ናይ ፎሬን ፖሊሲ ናይ ወፃኢ ፖሊሲ ዝኽተል ኣካል ናይ ኣሜሪካ ኣብኡ ዝሰርሕ ዝነበረ እዩ ኣይ ዶንት ኖ ብጣዕሚ ፍሉይ ሓበሬታ እዩ ዘውፅእ ግን I don't know. America, well, حنت خبر وايد تعالوا من البعض. انتهي تعلم يردان نيجن بتاع ما قدر صبري تقسميهم. Let's go. Shit, we can't get this guy to come back in here. Do you think that's the big fear? What do you think the fear is with the second term? I think the fear, in a sense, is actually a lot less than that, but it's somehow a lot more than that because it's a lot less than that, which is that they don't need Trump to take drastic action in order to ruin the best laid plans of mice and men, if you will. So we have this big foreign policy blob operation to seize Eurasia. You know, if you look up, for example, Russia, 75 trillion resources, you'll get a glimpse of what I'm talking about. እንታይ ይብላ ኣሎ መሲልኩም እንታይ እቲ ዶናልድ ትራምፕ ምምፃእ ብጣዕሚ ዘፍርዮም ዘሎ ንዝብል ሕቶ ክምልስ ከሎ ምናልባት ከምዚ ንስኻ ትብሎ ዘለካ ክኸውን ይኽእል እዩ ካብኡ ንታሕቲ እውን ክኸውን ይኽእል እዩ እቲ ዝዓበይ ፍርህናቶም ግን ንእሽተይ ነገር ዶናልድ ትራምፕ ክገብራ ዝኽእል ንእሽተይ ነገር ማለት እዩ ንዓታቶም ግን ዝለዓለ ጉድኣት ከተምፃሎም ትኽእል ነጥቢ ከርዩ ሕጂ እዛ ታ ቻርት ራእይዋ This has been the great goal of NATO and the stakeholders of the State Department and the DOD since the Cold War. But if you, if you just look at this, so you can pull up a graph, I think, in one of these articles, which will just give you a sort of a lay of the land here. Yeah, like something like one of those will probably get you there. Yeah. So you see, like Russia has by far the most natural resources of any other country. So, ኣብዚ እንታይ ንርኢ ኣለና መጀመርያ ብጣዕሚ ፅቡቅ ሓበሬታ እዩ natural resources reserve in trillions of dollars. Okay. ናይ ዓለምና ሃብቲ ተፈጥራዊ ኣምላኽ ዝሃበካ ሃብቲ ብትሪልዮናት ክዕቀን ከሎ ሩስያ ዝበሃል ሃገር ቁፅሪ ሓደ እያ ብዓለም ክሳብ 75 ትሪልዮን ዝትመን ሃብቲ ከም ዘለዎም ኣብ ከርስናቶም እንታይ ማለት እዩ እዚ ቁጠባ ናይ ኣሜሪካ እቲ ዝዓበየ ዝበሃል 25 ትሪልዮን ከባቢ እዩ
ስለዚ ሰለስተ ዕፅፊ ናይቲ ቁጠባ ናይ ኣሜሪካ ሕጂ ዘለዎ ቁጠባ ናይ ራሽያ 2 ትሪልዮን ገላ ቢልዩ ዘሎ ኣብዚ እዋን እዚ ስለዚ እቲ ሓብታብ ውሽጦም ዘለዎም ክንምንታይ እዚ ኩሉ ኣሜሪካ ትኽተሎ ዝነበረት ፖሊሲ ንራሽያ ኮንቴይን ንምግባር ነዘን ነቲ ኔቶ ብምስፍሕፋሕ በዝን ገለ መለን ዝግበር ዝነበረ ንፑቲን ስለ ዝፀልእዎ ወይ እውን ንህዝቢ ራሽያ ስለ ዝፀልእዎ ኣይኮኑን እቲ ዝበዝሐ ሓብታብ ዓለም ዘለዎ ሃገር ራሽያ ስለ ዝኾነት እያ መንግስቲ ናይ ፑቲን ፋሕብትን ኢቲኻ ብብልሽውና ብገለ ነቲ ሃገር ፋሕብትን ተኢቲኻ ኣላ ኣብ ዓለም ዝዓበየ ሃብቲ ዘለዎ ሃገር ክትቆፃፀር ስለ ትኽእል እዩ ፑቲን ድማ ኣብ መንገዶም ጠጠው ኢልዎም ኣሎ ኣሜሪካ ካልአይቲ እያ ብዙሕ ፀጋታት ዘለዎ ሃገር እያ ግን ክንዲ ናይ ራሽያ ግን ኣይኮነን ስለዚ ኣሜሪካ ትሪእዎም ኣለኹ ስስዕ ስለ ዘሎ ዝናቶም እኹል ኣይኮነን ናይ ራሽያ ግን ትዝበዝሐ እዩ ካልእ መን እዩ ስዑድ ዓረብ ኣብ ኢዶም እዩ ካናዳ ብዙሕ ሃብቲ ዘለዎ እዩ ኣብ ኢዶም ኣይኮነን ግን ጥቃኦም እዩ ኢራን ረይዎ ኩለን እዘን ሃብቲ ዘለወን ብጀካተን ሓያላት ኮይነን ወፅአን ዘለዋ ኩለን ፈተና ዘጋጥመን ዘለዋ ኢራን 45 ትሪልዮን ዝትመን ሃብቲ ዘለዋ ሃገር ንርኢ ኣለና ቻይና ረዩ 23 ትሪልዮን ብራዚል 22 ትሪልዮን ኣስትሬልያ 10 ትሪልዮን ኢራቅ 16 ትሪልዮን ኢራቅ ረዩ ኣበይ ወሪዱ ኣሎ ቬኔዙዌላ ዝበሃል እዚ ሕጂ ብዙሕ ዝፈታትንዎ ዘሎ 14 ትሪልዮን ስለዚ እተን ሃብቲ ዘለወን ሃገራት ብጀካተን ሓያላት ዝለዓለ ብድሆ ዘጋጥመን ዘሎ እዩ ንመለስ ሕጂ ብኸመይ ክገልፃ እዩ ነዚ ተስተውዒልካዮ እዩ እቲ ፖለቲካ ዝግበር ዘሎ ናይ ኣሜሪካ ገለ ውግእ ስለ ዝፈትው ወይ ፅሉላ ስለ ዝኾኑ ይኮኑን ረብሓ ክረኽብሉ ስለ ዝኽእሉ ጋምጋም ስለ ዘለዎም እዩ on Earth. And Russia is also surrounded by a bunch of these ex-Soviet satellite states, everything from Central and Eastern Europe into, you know, the stands. And there has been this NATO expansion operation since 1990. There has been this sort of, you have the military, you have the security alliance, but then you have the political and economic entanglements that bring their economics into the Western economic sphere that all of this became very fragile in the past. I mean, really started when Putin began to reassert Russian influence over Central and Eastern Europe through gas diplomacy in 2005, 2006, the blowups with Georgia and with other Baltic and Balkan. ፈጅንታዩ ንራሽያ ብቐጥታ ንምቁፅፃራ ኣብቲ መጀመርያ ወዲቓቶ ዝነበረት ስለምንታይ ኣግረሲቭሊ ከይዶም ንራሽያ ዝኾነ ዘይገበርዋ ኣይዶኖ እቲ መልስናት ኣብ ካልእ ግዜ ክንደልዮ ክንፍትን ኢና እዚ ሕጂ ዝግበር ዘሎ ኣካይዳ ብፍላይ ካብ 2000 ጀሚራ እትንቀሳቐሶ ዘላ ቅልጡፍ ምስፍሕፋሕ ናይ ኔቶ ኩሉ እሱ ነቲ ናይ ራሽያ ንምቁፅፃር ንራሽያ ብውሽጢ ረጂም ቼንጅ ኣብ ራሽያ ነዊሕ እዮም ገይሮም መንግስቲ ክቕይሩ ንፑቲን ተኣሊዎ መንግስቲ ናቱ ኢትዮ ኣልዮም ርሙዝ ከምዚ ናይ ኢራቅ ኮይንዎ ዘሎ ከምዚ ሊብያ ኮይናቱ ዘላ ከምኡ ክገብርዋ እዮም ዝደልዩ ራሽያ ከምኡ ክገብሩ ተኽኢሎም ድማ እቲ ዝበለፀ ሃብቲ ኣብኡ እዩ ዘሎ እዚ ነቲ ሃብቲ እቲ ንራሽያውያን ስለ ዝፀልኡ ንፑቲን ስለ ዝፀልኡ ይኮነን ፀጋታት ኣብቲ ሃገር ዘሎ ስለ ዘገድሶም እዩ ነዚ ንምግባር ድማ ኣባላት ናይ ሕብረት ሶቪየት ዝነበረ ሃገራት ሕጂ ግን ፍሉይ ፅልኢ ናይ ራሽያ ዘለዎም እዘን ባልቲክስ ዝበሃላ ሃገራት ኣለዋ ኤስቶኒያ ድዩ ላትቪያ ድዩ ሊትዌንያ ድዩ ገለ እናበልካ ፖላንድ ወስኸሎም ኩለን እዚአን ሃገራት እያተን ኣብቲ ናይ ኣሜሪካ ፕላን ብቐጥታ ከኣትዋ ዝኽእላን ኣትየን ዘለዋን እየን በዛስ ዋይ እቲ ናይ ራሽያ ቻሌንጅ ንራሽያ ንምውዳቕ ዝግበር ዘሎ ተራ ነገር ፑቲን ወታደራዊ ኩናት ገይሩ ፀገም ከይፈጥረሎም ስጋኣት ስለ ዝፈጠረሎም ገለ ኣይኮነን ሃብቲ ንምቁፅፃር እዩ ኩናት ኩሉ ግዜ ብፍላይ ብዓይኒ ኣሜሪካ ንረብሓ እዩ ዝግበር ክትዋጋእ ከለካ ጥራይ ዘይኮነስ ምስ ተዓወትካ ከንታይ ትረክብ ካብኡ መንግስቲ ብዙሕ ሃብቲ ስለ ዝጥምት ዘሎ ኣብ ዩክሬን እውን ብዙሕ ሃብቲ እዩ ዘሎ states there became this big struggle for control over the European gas economy and that was and also to natural resources. You know, you may have recalled Lindsey Graham came out just a few months ago and sort of let the cat out of the bag where he said, listen, even if you don't care about democracy in Ukraine, the fact is they sit on $12.4 trillion of natural resources. So we should be defending Ukraine and spending the military investment in defending them because we want those 12.4 trillion. Of course, it's, you look at it. ልክ ኣብ ዝሓለፈ እዋን ክንደይ ግዜ ምፅልኩም ነይረ ሓደ ካብቶም ፖለቲከኛታት ወይ ከዓ ሴኔተርስ ናይ ኣሜሪካ ኣብ ዩክሬን ኣብ ዝነበረሉ ንዩክሬን ንሕግዝ ዘለና ድንጋፀ ስለ ዘለና ኣይኮነን ብዙሕ ሃብቲ ስለ ዘለዋ እዚ ሃገር እዚ ሃብቲ እዚ ናብ ራሽያ ከይከይድ ወይ እውን እዚ ኩሉ ዕዳ ሂብናዮ ዘለና ክንከፍለቱ ኮይና ኣብዚ ሃብቲ እዚ ክንቋፀሮ ክንክእል ኣለና ስለዚ ዩክሬን ብትሪልዮናት ዝትመን ሃብቲ ዘለዋ እያ ንዩክሬን ምቁፅፃር ማለት ድማ እዚ ትሪልዮናት ሃብቲ ናባና ከም ዝሰግር ንምግባር ይብል ከመይ ገይሮም ይገብሩ ሃብቲ ናይ ሃገር ንዝብል ድማ ጽቡቕ ዝኾነ ስትራቴጂ ኣለዎም ነቲ ኮርፖሬሽንስ ከምዚ ሽግር ከላ ብሕሱር ነቲ ሃገር ናለቅሑ ነቲ ሃገር ድማ ገንዘብ ስለ ዝደሊ ብዝተፈላለየ መንገዲ ኮንትራት መብዛሕትኡ ፀጋታት ናይ ዩክሬን ኣብ ትሕቲ ኣብ ኢድ ኣሜሪካውያን ኮርፖሬሽንስ ሰጊሩ እዩ ዝበሃል ዝበዝሐ ክፋል ዝሕረስ መሬቶም ዘለዎም ማዕድናት ካልእ ኣገዳሲ ዘለዎም ኩሉ ነገር
عبيد أمريكاويان سجيري زبالة بزوانتي أبتن كوربوريشنز مالت حزب أمريكا يكون أبتن كوربوريشن. You say, but wait a second. That's Ukraine's 12.4 trillion, right? And no, it's because when we move into these countries, we make them our political and economic vassals. It is our American companies or North American allied companies who develop the partnerships. This is what happened, for example, with Ukraine, with Burisma and Naftogaz. Naftogaz is the big state-owned Ukrainian gas giant that Burisma was the feeder into. Well, Chevron signed a $10 billion partnership deal with Naftogaz before the 2014 coup. Shell from the UK signed a $10 billion deal with it. George Soros has been personally leading a campaign to privatize that company and put it into the arms of U.S. investors, so that even though the pipelines all sit in Ukraine, and even though it's Ukraine's almost its entire economy outside of agriculture, you as Ukrainian citizens do not actually profit from having the gas there. ስለዚህ كل جزء كنذكره إن كلا زي كنستقبل لزلنا أمريكا كتاتو خلا عايش يكونوا كالكوليت جيروم يمزعتو حبت كم زلون اتزوج وزلو بحبت جيروم بتز أبتحجر زل حبت جيروم نبعدهم كم زمات يجبروه حزب أمريكا ويون ترى أمريكا ويخسر دخابز no of course هيكسبني corporations أبيت بليونيراتن توم نتي قطبان أمريكا زوق أصورجن زبز عبي ربح يزلوهم نت أمريكا دما زياتهم تربيحهم نساتهم زيادة نت منكسل زوق أصوروا كل نجار كجبر يخلون زيا كل جزء ذكروا أمريكا وكينات تجبر كلا ديمقراطية كتصفح حالياتنا حزب سلزلهم ويونسلنا حزب سلزلهم ما يكونون ربح سلزلهم قال له كندي عشا ديمقراطية مسفح دواجود اللي ود مسلو بزحلو يا كم زبلالو أمريكا مسيح حجزنا ديمقراطية قبل عدا زين كل ما بتقامتينا دبلو رجيم تشينج أمريكا مسيح حجزنا خبلو خلوص مسيهم بدين قاعدة ديمقراطية نخجبرو جنزب كوبوم يمس بيزلو مسوم كوينهم تقاليسهم بقى ديمقراطية قبل حجي بتعمل صبغي لهم خذ نو أمريكا ربحان تلوهم تراهم زعتهم نربحان عتمي نسخة مسات خادم نسخة تدليه كنا نسوم زدلي وقت قبل تخل تخين كاتراي بمن قدم تمسيخة نسوم زبلوخا قال خان تايبلو دحنا او مساته خط البام يخلي نسخه نحوارو تقم خمزه بالتاجيرهم يا وز قبرها بقليلو او حد سكند كاف كم تلا جيرهم ما وزوردوها دو ابت سلطان زديبها انا امريكا انا وي حمتات تمكرو جيرهم لي مزي مسيخه نسوم امسيومكا نعم بقى رديهم ما يوردوا لك بلوم يلي كبل زي يلو حسب كان لحد تعانت رقات كم زلهم زي فلت مالتي أمريكا كان 53 جزء قبروا سيستم يزي صبوا جيرم تفلتوي بخميك سر يخل that's why إتمنى كسابير ترازلو علي انكفات نعوم سلزو خوني دما إذا كله تسابون شجرن دورتو زلو أوكي إزي بزعبنا يكون تباو شركناتيو كاب حجي دما ثم أنا قنتاك حيلو خلو مجمع أجنس كزيا سمعوها متى يتغيروا من أنا عن دارو زغنا ما يودي بولا وي نكو أطراوي أتحسس بمسيهم نصوم سحراس عمت فترة صجم تنتهيو ندهر يجي هنا ويقصون كخديهم كان دهري خيام فمسرة طويلة تحسس بها أنا ولا بزنايت مالي ناي روسيا راح كان زورهم مسمسة دهرياتهم تنتهيو لأنه نتعرف دهري تبلسنا خديهم كن خلال لنا إذا أمريكا تبع الجغراف أود نورو مبوكلا ويان هلو لوبي يلو أسرعوا ما تفهموا أو كندا خمسة ترهيبات مالي أو خمسة ترهيبات إثنيك وي مبوكلا ويان تبعلو زوجات ساليتهم دحيلهم أبز خدوا مري أبتز نتي مبوكلا ويزبي تصنطه برياتو توسد منتي مقبات كم يورتو خسكوش أمريكا دحيلهم أسرعوا نتي مبوكلا وتبعل يالله يلن قال مس سانو بدراجن بقولن يروم كمان بتاعتهم أسرعوا نالله كلام مختزاربات مريت ناينني وانا تاتو يلو ندير كلام تفهم نتمريخ المحور مزدلين تاجروا بارو تدريبهم يقول بارينا أفريقيا أبو أتلانتيك تلاقوا طرفين بحمام الطرفين ببلد ترى عجيز الله حصران إيطالي دخول سليم أمريكا ودبال باريا يلرو بو يحرشها معبلو بو بالي نحن دي عمتات كيدو بارنت أمريكا تلومها وتم دبريو نورو وننتنا باريا دبهرو أما هو قبتي أميرو تزوج كسو بالي نايت حرايد مسا سرعات ولا بس إندسترياليزيشن مسا نفوتو قبل عمل نمسح خباريا ويقول قال لنا نمسح هتسرع مسرت أونا يتحسسون قالنا سسعي دينا كاتوس تجبت ناي خلاط قلبت تمزمز يلا زي نورمي ناتاتهم زيادة زربة تقول أن رياضة هنا بريزنت سياس صبغ غير جالس والله كاب تاريخ مسرت غير كاب تاريخ تمركز أنت أم بيبكي أنا قراتي دما بعمق أتكرر كازغل that's why دما صبوز غنا مرداتا مزح جزء في تصم زلو أب تاريخ أو سرت كل والناس اللي زدلي بتدقاقامي نزي
زربنا بريزنت سيازم سالكم كابو دما بزح كنمهار نخل لان كان دما زي دما ناي قدم انديو ناي قدم اي تمثالنا تبلو تخليهم كاب ناي قدم كتمهار لك حجي لان كان دحر بريك سقاط مدما رايو are to accelerate the development of its alternative blockchain-based financial system and to decrease foreign exchange reserves held in US dollars in their central banks, the United States started to panic. So much so that Project Enbridge may be shut down very soon. State Department spokesman Vedant Patel even said something that I'm still trying to wrap my head around. زي امبريدج زبحال زنبري حدا تكنولوجيو تابي قيمو اب سويسرلاند بانك اوف انترناشونال ريسيتلمنت زبحال له بيس بلو بي اي اس بلو زي بانك زي ناي بانكتات بانكيو ناي توم سنترال بانك زبحال ناي بازل انا بازل زغمات زي اب ناي بانكينج وورلد تزعبي بانك زبحال بمنقدنا تدما زي امبريدج زبحال نسو دما اب بلوك تشين اب حجي زلو تكنولوجي تمسريتو هاجرات زي زخون يكون دولار وي قلمله بباطيرن كنقالو زخلا ديجيتال بلاتفورم نيرو ابزي قداي زي دما تشاينا تساتيفا نيرا سعوديه اتيا نيرا تايلاند اتيا نيرا اتينك ماليزيا قال هاجرات اكسبيرمنت قبل جميره نيران ننقدنا هاجرات دماك حجز زخلي زبحال زنبريو انتخوني امريكا بريكس بحال حيلنا حيله سلازمه ندولار كغتفو سلازغلو نزي امبريدج بحال زنبر عبي انيشيتيف شات داون قبر ويلو امريكا بتعم اجريسيف من قد يتختل زلا سلامتاي سقطي يسمع سلازلو እቲ ነገራት ይቕየር ከም ዘሎ ይርዩ ስለ ዘሎ ናይ ብሓቂ ዘሕዝን ኩነታት ኢና ንርኢ ዘለና ባት በኣፎም እውን ብግልፂ ነጊሮም ነይሮም እዮም ስለምንታይ ከም ይገብሩ ከም I ዘሎ will be honest with you. He said that developing alternative financial systems is a direct threat. I'm quoting him. He said it is a direct threat to democracy in the entire world. I'm not making this up. Take a look. The development of an alternative to the SWIFT system and the undermining of the dollar's role threaten democracy. Such steps are often accompanied by the strengthening of authoritarian regimes. As a result, the international norms and values that underpin the democratic order will be undermined, creating more room for anti-democratic actions by autocracies. So the USA, of course, can't let that happen. سنتاي لكم زي ستيت ديبارتمنت يو كالي أجباب ناي فاينانشال سيستم مفتار مالت نديمقراسيا بحدقا كنت يخلي يزبل زلو بجكة نحن نقاطرو كالي من قدي جنزة بانكتات ويكا فاينانشال محاور مفتار مالت عالمنا ريسكي يزبل زلو and this is very very critical معناته كم سلا زخونه يكونن كلا أمارات إنه كله تسبقيه هذا دكان تراي تسبقه يكونن هذا بنك تراي تسبقه يكونن هذا تحني تراي تسبقه يكونن هذا فابريكا تراي تسبقه يكونن بزح من رجعات كل وقت خلاله فاينانس كم خلوا أمريكا هذا أخوليو كلا عند حرجركم ديمقراطية سلديت فتو نكال من قدي سلمت أمريكا هم له هذا دولار ناتهم كيت الله كي وجه كلا إذا ما الجدان خجبر خط عمام سويفت زبالي تقندس هذا من دولار ونا يكونن كوتو قدليم financial payment system سويفت زبال نقدر أمونجو هجرات أمريكا زي تقاصر ويون أمريكا تغريا زي تقدر كان زي تعصوا كان خون كم زلوا زي امبريدج زبال بنبرد مع بلوك تشين سلزغونه جلوس نزلوا حيل زغونه حيل ما قاصر هم زي كل يسرح نيرو أمريكا ما سئلت ريانيرا مثلا وي جيميو نتم هجرات بريكس كم بعد تشاينا جزيوم نخطفوا شعود مع موضة تمز بس كعصوا إلى وممكن تكون تخليها مايند جيم كون غلي بحفشاجن زي حدا نجر نصر جيرو لأمريكا نزخونه يكون كابتناتا سيستم وصاي بكل من قد كتواجو دلوت مخانا إن نرزلنا هذا جبارنا نرزلنا هذا جبار كريكم يسنهله. The USA, of course, can't let that happen. So that was a sign that something was about to happen, and it did. It did. The central bank of all global central banks, that mysterious entity, the Bank for International Settlements. أب سويسرلاند لهم زبان كزيات فلتوارة تخونم أب بازليا تركب أب تتقع ترين ستيشن على زجاجازيا so تزعبي ناي بانكتات بانكيز بالزي Bank of International Resettlement زبال كابويو البروجكت تبقي سنير Enbridge. An entity that oversees the development of Enbridge is now reportedly planning to shut down the project because it really doesn't like that it could be used as a tool to facilitate non-dollar denominated settlements. The Bank for International Settlements is located in Basel in Switzerland. Switzerland used to be a neutral country, but we see more frequent indications that it has. In fact, just as Foreign Minister of Russia Sergei Lavrov said, Switzerland has abandoned neutrality. أي بحكي زحزن سويسرلاند هجر سويسرلاند نبي بحكي نيوترال هجر أي بيمان أي بتسقام قدام أي كونات علمن كلا أي كونات علمن نيوترال ما أكلي تقينا بمحلافة هب كل التكوينات هب حمبرت أوروبا كلا
طليان فرنسا جرمن كبيبو ما خلو أمونغو سلستيوم زنبر برتوع كينات كله سويس بزو حيث تنكفتنا بكلتو كينات نعلم سلمتاي نيوترال سلز زنبرو أبزو وانا زقن نت مستير عواتومن مستير دحنتومن زخونا نيوتراليتي قديفهم أبزو كينات يدوم كتو جميرا مالو بزو حزب أبزا يقبلوني زلقن بزو قالسي زقبرالو زلو ناي بحق زحزن مدرخ ناي سويس لنا ردلنا نشمقلنا ناي سلام باتا نكلتيوم وقنات كتقرارب زقبا زنبره نبعلا أبزي ناي راشا مس أوروبايان تدفافيا أتيا بزح أبشمان أبكبرناتان قلت أقاطي ملالو in fact توم سويس توم نيوتراليتي ناي سويس دليو سويساويان تايم زبلا بزوان زي سويس نيوترال تتنبر نزت سلام زبلت مخونت نيرعج انت خوني درو وجن الناس لزجبرت نتزت سلامون أبوتا كون هيكلني أبز حلفه يوكرين كونفرنس ناي سلام تباهيلو راشا زي تعدمت له بسويس تقايدو زحزني السود سويسي دخلتي وجنون كتمت زي مخاله زبل لما توسخنا غفيتا هذه حجرات أوروبا كسع كندي إيفنتن دحان زغنا أكايدا زنبرن كما نيوترال هجر زنبرت سويدن كل نيوتراليتي ناي كل تميت عمتها قريفة أبالنا نيتو غينا أوروبا أب سويسون أكلنا نيتو قانوس زفلوا جن أين دلنا زبل سبقالو سلزي أنا والمستم أين دلنا ترى فتسم خون وزي جبوا زبل مرقد زلنا أتوين بتي أزن ريال زلنا نعلمنا من قص قاسات كسع كندي أمريكا قلتف زخونه سقوم تنخت وسط تقعي كم زلنا نرزلنا نشتي سمعنا كابو زي قد دماغريكم كابو زي ناس summit took place. So it is an interesting coincidence, but the IMF and the World Bank discussed Project Enbridge, and it turns out that they really didn't like it, and they made a decision to shut it down. I have several videos with the details on Enbridge. If you're not too familiar, so نزي أبي project أبي تسفات غيره لزنبره shut down ويكا كم زعل صوّو يزنقر زلو أزجن كم من تايس تبقسي انتاي سقات كند زفتير لهم حدش نقر تايس لزقات مايو سياسك سمعوها China. So I would say at the end of the day, relations between China and India will be power, but to do that, and one also have to express his views, and China and India they will not become good friends. The one opportunity where BRICS emerges as a genuine counterweight to the Bretton Woods institutions created after the Second World War. Yeah, well, there's absolutely no question that this meeting between President Xi Jinping and Prime Minister Narendra Modi is a very big deal. Okay, this is what they call one of those earth-shaking moments where history turns. Because at the end of the day, if China and India don't get along, حنت كابتي أزي أقداسي تسعمه نأمريكا كمو نزم عربا وعالم رعدز فطروا الله قاتامي نا تشاينان هندن زنبرون بوليتيكا وفللي أبت أولا فتحهم سلام تباهيلهم زمدناتاتهم أم عراريهم ترايد يكون سكول تفزخون وتهدرات كابت جنبارات تطويلهم بزنبرو كزلقوا جميرهم الله إزي نأمريكا اتزلع عليه رعدز فطر الله أقاتام مخانو يزنقر زلو زحادة كابتهم توب سكولرز ناي سنغابوريو ناي سكيورتي كونسل دما حلاف زنبري دايد بلدلو إزيا فزعمه ناي أمونغو هندن تشاينا زنبرة زمدنا بشمقلنا ناي بوتين ويون بتحر مقارجة بوتين بزسرها معراقهم نتنا أمريكا استراتيجي نتشاينا نكونتين مقبار ويون نتي نخلون حيثات الداخل كان حيال كان مغطى زحلمو حدقا كم زودغم كابزز بقصد ماي again ناي تشاينا هندن توديو مالتها يكونن قد كابتو وطري كوصو مجمهارو عبنت بيو كلت يوم دما بغطبا عب مخصبي زلون كابز وطر زك ليو هندي دما أمريكا مسارحت كنت كملا بزح تفتن نيرا كابتن أمريكا مسارح مد قد كتحدم تفتن دلايا تمثل in the 21st century, we won't have the Asian century. But if China and India they will not become good friends, by the way. But if they can get along and work with each other on their common global interests, then I think it changes the course of world history. And certainly one of them clearly is the fact that power is shifting from the West to the global South. This is inevitable. West makes up 12%. زدما مجمريا أنت بلالو تشاينا راشان تشاينا هندن زفاقرو عروق كونو قديتا يكونن يلو راينتايو وتر قديفهم كردادو كولولهم ربحانا كلتين كسالتو كولولهم زينت بزن تسميرو دمايلو أمونغو هندن أمونغو تشاينا زلو وتر تاليو شركناتهم تجميرو عالمنا ناب إيسيا قص الشفت قبريا كومي أرجيومنت ناتو إذا زبنزيا إسرا كابز إسرا كاب كل تشك كاب كل تشعن ميتين زلو سنتوري إذا زبنزيا زبنا إيسيا يزبل أنا إسراتات دنبرة إسرا كفل زبن مالتيو زبنا أمريكان أوروبان تنيرو إذا إسرا حدا دلا إسرا حدا كفل زبن مالتيو ناتنا زبنا ياخد كوني زبل زلو تارجمنت كومي زبل لذي السن خفت أم تغينو نسن خك على تفتغينو دما أمونغو هندن
أمونغو تشاينا زلون زمدنا شجر كفتح كخلالو راشيا توسيق قالوا تجيم دما أمريكا ولا حنت قبروا لا زيت درجة إيو مغنياتو ناي راشيا ألاينس نعبي خيط كله ناي أمريكا دما نادخمه زخي زلو ألاينس يبلو of the world's population. The West make up 88% of the world's population. So it's quite natural for the 88% to become more assertive in their demands. And so BRICS clearly is one of the vehicles that is used by the global South to express its views. And clearly, with China and India coming together, the weight of BRICS is going to be heavier. And here, as an aside, when you try to figure out what really happened behind the scenes, I sometimes wonder whether chance events like what happened between Canada and India may have been a kind of a sort of influencing factor, because it's a reminder that India also needs to develop lots of options. So let's take it one by one. So እንታይ ዝብል ዘሎ እዚ ህንዲ ሃንደበት ከምዚ ዓይነት ስጉምቲ ክትወስድ ምኻላ ወይ እውን ቻይና ኣብ ከምዚ ደረጃ ክመፁ ምኻሎ ብፍላይ ብወገን ህንዲ ኣሜሪካ ኮርት ክትገብራ ወይ እውን ከምዚ ኣብ ጎና ክትገብራ ብዙሕ ሓጎስጎፅ ትብል ነይራ ግን ኣብ መንጎ የጥቅዕዎም ነይሮም ብፍላይ ካብ ካናዳ ዝተበገሰ ዲፕሎማስያዊ ወጥሪ ኣብ መንጎ ካናዳን ህንድን ንህንዲ ሓደ ዓብይ ስቴትመንት ወይ መልእኽቲ ዝሃባ ኮይኑ ይስምዓኒ ኢሉ ምክንያቱ ንህንዲ እንታይ ክገብርዋ ከም ዝኽእሉ ዕድል እንተረኺቦም ከመይ ገይሮም ከዕንዋ ነታ ሃገር ልኡላውነታ ንዝደፍሩ ተቃዋምቲ ኣብ ኮፍ ኣቢሎም ንዖም ቀቲልኩም ብምባል ክኸስዋ ስለ ዝጀመሩ በንጻሩ ናቶም ናይ ረብሓ ናይ ኣሜሪካ ይኹን ናይ ካልእ ዝፃባእ ሰብ ተኮይኑ ግን ክሳዕ ክንደይ ጠጠው ከብልዎ ከም ዘይክእሉ እናፈለጡ ንህንዲ ክሳዕ ክንደይ ሓደጋ ከም ዘለዎ ምስ ፈለጠ እዩ ህንዲ ተኸላጢፉ ምስ ቻይና ዕርቂ ክገብር ዝወሰነ ኣብ ልዕሊኡ ድማ ምስ ራሽያን ምስ ቻይናን ዘለዎ ዝምድና ኣብቲ ብሪክስ ንክሕይሎ ይፍትን ከም ዘሎ እዚኣ ድማ ንምዕራባውያን ኣዝያ ተፍሪ ኩነታት እያ ተፍሪ ኩነታት ደበልካ ካብ ኣዘይት ስንፍ ድማ ኣብዚያ ንስማዕ The Biden administration saying that the US must accelerate its adoption of AI for military and intelligence use. In a new national security memorandum, the White House outlined efforts to maintain an edge over rivals and increase safety. Courtney Rosen of Bloomberg Government joins us now. And you've really been focusing on why the US government is... ኣሜሪካ ድማ ብቕልጡፍ ነዚ artificial intelligence ዝበሃል ዘሎ ኣብ ስለያ ይኹን ኣብ ውትድርና ክንጥቀመሉ ክንክላለና ብምባል ሓድሽ ውጥን ኣንቂዶም ኣለዉ እንታይ ዘርኢ ዘሎ ዓለምና እቲ ዘሎ ወጥሪ ክሳዕ ክንደይ ብቕልጡፍ ይፀልዋ ከም ዘለዎን ነቲ ቴክኖሎጂ ንዓውደ ኩናት ክትጥቀመሉ ከም ዘለካ ንዑ እውን ከመይ ጌርካ ኣብቲ ዓውደ ኩናትን ኣብቲ ናይ ስለያ መርበብን ክትእትዎ ትኽእል ዝብል ብቕልጡፍ ክግበረሉ ከም ዘለዎ ምክንያቱ ቻይና ድሮ ኣብቲ ዓውደቲ ቅድሚት ከይዶም ከም ዘለዉ ይርድኦም ስለ suddenly ramping up this narrative. What's behind it, Courtney? Well, the primary part of all of this is that U.S. adversaries are already deploying AI in their militaries and their intelligence uses. And that's what President Biden's national security advisor said yesterday. He said that these things are advancing without American values. And so the U.S. has to keep up in order to keep up with the adversaries. Courtney, I want to get into kind of the specifics of what a strategy might look like. But I think to be fair to our audience on Bloomberg Technology around the world, we're all kind of conscious that we have a US presidential election in less than 2 weeks. Therefore, the existing administration has a time limit on what it can or can't do while in office. Just kind of take that and explain that bit to us, please. جنتاينا انتايم زلزال أمريكا بزغلطة تم صلاحتنا وي مودادرتنا مكناقنتنا نتي artificial intelligence أب عودو كيناتنا بسلاني تقاملو كلو سلازغلو نحنا تغلاتيفنا هنقبر ألنا كبلو غلو I don't think أمريكا سلاديت تقاملو زنبرت حج كتقام سلازا حسبت هيكونتون أبنا ويح تقاملو هم زنبر فلوتي كنجي وقعي كقبروه ويون بسفح كقبروه سلاز دليو كون زغل سلاز دايم زلزالو قالك هابتي AI memorandum جيروزلو risk based limits theft prevention testing before deployment federal contracts risk of leaks الذي نت artificial intelligence بخمي كتقاملو خمزلوهم ويون معو زو أتاقامة نمنتاي كون كمي كون كمزلو زقلت حبريتاينا نرزلنا بحفشة اتوددر ممليسو ندادك وسقو ممليسو رسنك وسقينا نردل نمبر زحلتات نريالنا. This memo that President Biden's team published yesterday lays out a whole bunch of to-do lists for military officials, intelligence officials. The president's not going to be in power long enough to see a lot of that through. So we need to be thinking about what the next president would do on these issues. Now, the Republican platform says that President Trump would ካብዛ ርእሲ እዚ ከይወፀና ድማ ድሓን ናይ ኣሜሪካን ናይ ቻይናን ናይ ራሽያን ክንዛረብ ፀኒና ኣብዚ ድማ ኣብ ኤውሮጳ ንዘለኹም ካ ቀንዲ ኣገዳሲ ነጥቢ Germany is collapsing thanks to the war in Ukraine. We've been watching this happen slowly and painfully for over 2 years. The German economy is officially in a recession and about to get much worse. Volkswagen is planning mass layoffs, plant closures. Yesterday, Volkswagen auto workers in Germany left their jobs for an hour to protest a major restructuring.
سو ዓለምና ከምዚ ኢላ ክትጎይ ከላ ጀርመን ድማ ካብ ግዜ ናብ ግዜ ካብ ደቂቕ ናብ ደቂቕ ካብ መዓልቲ ናብ መዓልቲ እናተረኽመሸት ትኸይድ ከም ዘላ ቁጠባናታ ኣዝዩ ሓደጋ ከም ዘለዎ ናይ ጀርመን ሓደ ኣገዳሲ ሚድያ ብዛዕባ ቁጠባ ናይ ጀርመን ዘውፅኣ ቪድዮ ከርእየኩም እየ እዚኣ ምስ ረኣኹም ኣብ ጀርመን ዘለኹም ካብ ብሕጂ ሕሳብኩም ክትገብሩ ከም ዘለኩም ዶቸ ቬለ ዝበሃል ብዛዕባ ቁጠባ ናይ ጀርመን ዝበላ እስከ ስምዑዋ This is how pictures were taken. ትሪእዎ ኣለኹም እዚ ካሜራ ዝዝክርዎ ዶ ኮዳክ ትበሃል ካምፓኒ ነዚ ካሜራ ነቲ ፊልም ተፍርድ ዝነበረት ሓንቲ ኣብ ኣሜሪካ ኣይከን ወይ ከዓ ኣዝያ ሓያል ካምፓኒ ዝነበረት እያ ኮዳክ እዚ ከም ቢዝነስ ኬዝ ዝመሃርዎ ኣብ ቢዝነስ ስኩል ኮሚና ንምሃር ነርና ሓደ ዓብ ካምፓኒ ከመይ ክወድቕ ከም ዝኽእል እዚ ካሜራታት እዚ ኣዝዩ ክቡርን ተደላይን ኣብ ዓለም ድማ ዶሚኒያንት ካምፓኒ ዝነበረት እያ ሓደ ከመይ ገይሩ ቴክኖሎጂ ክቕየር ከሎ ዓብ ካምፓኒ ንመሬት ክዘብጥ ከም ዝኽእል ንሳት ራድ ኣይኮነስ ብዙሓት ናይ ካሜራ ካምፓኒታት መሬት ዘቢጠን እየን ሓደ 50 years ago, then photography went digital, and former market giant Kodak lost its dominance. This is how phone calls were made 25 years ago. Then smartphones. ዝክርዎ እዚያኸ ኖኪያ ኣብዚ ሰሜን ኤውሮጳ ዘለኹም ፊንላንድ ማለት እዩ ኖኪያ ማለት እቲ ዝበለፀ ካምፓኒ ናይ ኤውሮጳ ዝነበረ እዩ ኣብ ዲጂታላይዜሽን ኣብ ቴክኖሎጂ ቀዳማይ ዝነበረ ካምፓኒ እዩ ዝበለፀ ቴሌፎናትን ዝደልደለ ቴሌፎናትን ዝገብር ዝነበረ እዩ ልክዕ ኣነ ክመፅእ ከለኹ ኣብዚ 2008 ኣቢሉ ድሮ 2007 እንድያ መጀመርያ ኣይፎን ገለ ጀሚራ መብዛሕትኡ ሰብ ገንዘብ ዘለዎ ዝበሃል ናይ ኖኪያ ክቡር እዩ ዝገዝእ ነይሩ ዝበለፀ ቴሌፎናት ናቶም እዩ ነይሩ ሎሚ ኸ ኖኪያ ኣብቲ ናይ ቀደም ናይ ክሻ ምሻጥ ተመሊሶም ቀደም ናይ ክሻ ዲ ዋላ ናይ ገለየም ዝሸጡ ነይሮም ቅድሚት ስማርትፎን ምታዎም ስለምንታይ ዓለም ክትቅየር ከላ ቀልጢፎም ክቕየሩ ስለዘይወሰኑ ሶ ስማርትፎን ምስ መፀ እዚ ኩሉ ቴክኖሎጂ ከመይ ተቐይሩ እዚኣ ናይ ጀርመን ሚድያ ስምዑዋ ንዓታቶም እንታይ ይፅበዮም ከም came along and the former market giant Nokia lost its dominance. And now what's happening in the automotive industry? A car today is not the same as it was 10 years ago. Immaculate bodywork is still nice, but no longer as important. And a powerful combustion engine? It's no longer up to date, having been replaced by an electric motor. What's crucial now is how good is the battery? And that's where the problem lies. Three battery makers combined. So, መኪና ድማ ልክዕ ከምዚ ቴሌፎና ዝተቐየረቶ ኣብዚ እዋን እዚ ትርጉም መኪናን ኣጠቓቕማ ናይ መኪናን ትፅቢታት ናይ ሰብ ካብ መኪናን ኮምፕሊትሊ ተቐይሩ ኣሎ ሓደ ኤሌክትሪክ ካር ክኾን ክኽእል ኣሎ ምክንያቱ ኤሌክትሪክ ካብ ነዳዲ ስለ ዝሓስር ካልኣይ ድማ እታ መኪና ንባዕላ ፎርማ ናታ ወይ ሞቶር ናታ ጥራይ ዘይኮነሲ ፋንክሽናሊቲ ናታ ኣብ ውሽጣ ዘሎ ክሳዕ ክንደይ ሶፍትዌራት ክትጥቀም ትኽእል ክሳዕ ክንደይ ስማርት እያ እታ መኪና ንሱ ንባዕሉ ኣብዚኣ ናይ ዲጂታል ሰርቪስስ ዝበሃል ኣብያ ድማ ጀርመን መይታዕ ዘላ ወላ እውን ፅቡቅ መኪና ዲዛይን ክገብሩ እንተኻሉ ወላ ናይ ኤሌክትሪክ መኪና እንተገበሩ ኣብቲ ዲጂታል ወይ ከዓ ናይ ሶፍትዌር ቤዝድ ሰርቪስስ ኣብቲ መኪና ዘሎ ድሕሪት እዮም ኣብ ናይ ሶፍትዌር ስለዘየለው እሳቶም ጠቕላላ ኣብኡ ድሒሮም ከም ዘለዉ ሽግር ናቶም ድማ ብቐሊሉ ክፍታሕ ከም ዘይኮነ They have an overwhelming dominance of the global battery market, especially for the automotive industry. Scale is of massive importance in order to get the lowest possible prices, and this is a critical aspect for success of electric vehicles, lower their price to market. This electric car from VW has won awards. The ID.7's battery can last over 700 kilometers on a single charge, but the entry price in Europe is 55,000 euros. Chinese electric cars could soon enter the European market at significantly lower price points. And conversely, VW already has a sales problem. So, ولا እኳ ጀርመን ነቲ ኤሌክትሪክ ካርስ ክምስርትዎ እንተኻሉ እቲ ዋጋ ናቱ ብፍፁም ዘይቅረብ ክቡር ነገር ስለ ዝኾነ እተን ናይ ቻይና ብፍርቅናተን ወይ እውን ብካብኣተን ኣፀቢቑ ብዝጎድል ዋጋ ግን መኪና ሓያል ፅቡቕ መኪና ጥራይ ዘይኮነስ ፅቡቕ ሰርቪስስ ኣብቲ ናይ ጀርመን ክትረኽቦ ዘይትኽእል ሰርቪስስ ዘለዎ ኣብ ብሕፁር ዋጋ ብፍላይ ድማ ፋብሪካታት ናቶም ኣብ ኤውሮጳ ምስ ሰርሑ እቲ ታሪፍ ዲገለ ዝበሃል ጠጠው ክብል ስለ ዝኾነ እቲ ፋብሪካታት ነጀው ክመፅእ ተጀሚሩ እዘን ናይ ጀርመን ካምፓኒታት ጽንጽዋይ ክኾናሉ ዝኽእላ ተኽእሎ ከም ዘሎ እዩ ዝንገር In China with its expensive model. There's also technological innovation. Cars are becoming rolling computers. The future is the SDV, the software-defined vehicle, which focuses on the car's electronic architecture. Employer. The new plan includes closing 3 German plants and mass layoffs for its workforce of about 300,000 people. These are the cars with the actual VW print on the front, not the whole group. What they're actually intending to do about it, what sort of cost-cutting measures they are going to roll out. And John, they are absolutely huge. We're talking about cost savings of about 4 billion euros. We're talking about blanket cuts of pay of workers at Volkswagen by 10% across the board. We're also talking about... So, ናይ ጀርመን አንድ ሕቆ ናይ ተቁጠባ ዝነበረ
كفرسنا نرزلنا جرمن زخول كم زنا خونت كلا زخونة فلوي بوليس كغيرو ويون نت منشنا يشجرهم نكفتحو زخون يكون استراتيجيك كجبراي ترايون بنتعرو أبكيناتنا نا يوكرين زلوا من زي بلومن تركبوا راينا نرزلنا أكن دامناتهم ينفسجرهم شجرهم كفتحو زفتنو تام بوليتيكانياتات وداينايت يوكرين زيادة كم زعت زلوا يزن جرزلو ولا ون هجك زعلون تفتنو جن I think أتين دوسترناتهم أزيوم دمجيوم كم زلون نتشجرت نكفتح ودما بدها هيك خون كم زخل يزن جرزلو زي مسألتي أبي ربازلو نشان The closing of 3 factories, that is what they plan to do at the management level. This is a company that has never in its history once closed a factory in Europe. Okay. Now, just this week, well, let's keep on this. He mentioned at least 3 manufacturing plants will be closed. The remaining plants will be downsized. Whoever does get to keep their job after these massive layoffs must accept a 10% reduction in salary and all end of their bonuses. Now, just this week, when it was announced that سلسة فابريكاتات أو سرحو زلو سبات كلهم كسقوهم مخانو من بتهم كي تسقوه استرف دما دموزم 10% كوجد المخانو كم دما بوناس دي زخونة نجار درخ بودنا برودما تطوق بالمخانو بخالتها مالتيو أنا أبروخان تحت قص خيريو سلزي تعاقم زلو سبت جبريجي كهدمي عقم زلو رأس زلو تدلعين زلو كلا زلو سب كله كابت كامباني درو يهدمي زلو هذا كامباني أبكم كرايسيس مسمته اتتدلعي رأس زلو أجد أساسا كابتا كامباني قلتي في زله من يابكم كامباني كلا برزلي إذا أبتن كالوت توم كأندر إسر زخونو بق يلوم يوم زخونو انتهى تكون تا كامباني مليسا شجرا نبأ سيقي زيت زخف أدمه هذا التي كوربوريشن أب زيرجو إن تابزلو له سب كل زي أبتشن كسل زلو جزا خراي تاخ جبري أنت تسوي جو تاك خوني زبل زلو سب حدش نجارك فتر زعب حدش نجارك حسب يكلني وتم رئيس زلون كفترون حدش نجارك جبرو زغول سبعة ما دايم زجبرو تقديفهم أبو حسن نزل لو كامباين كسجرو يمس فتن صراحة تنيا كمي أب صراحة علم تلقى ويون كامباين تلقى سبق يركع تفلت زين جرازي سب سبقن تلقى ترايم سغامبر صراحة تنيا هتكا كغافك تجميرو أتي ترفع أو مني فلك مالو أبكار صراحة كركب زي كل ويكا بكو صراحة تنيا بيكونه لذي تا كامباني مم مليسا نقول كل جزء نخد كيد زي دفافيو زي مثل إجاناي أوروبا ويونا جرمن أفتك على أرسال. Meetings in Nairobi, Kenya's President William Ruto recently convened with US CIA Director William J. Burns and MI6 Chief Richard Moore. While official narratives focus on enhancing security cooperation against terrorism and organized crime, these discussions hint at deeper strategic interests and سنتين رلنا كينيا نا أمريكا نا security center ناخونت كم أنكر ويكا كم ملحق سلا مرببات نا أمريكا يكون نا أباي بريطانيا نا كينيا تدقاقامي بفلا نا أمريكا حلافنا CIA ويون نا سلا نا أمريكا حلافي بالكالاك زيديو سالساك زيو زعمت زي أب كينيا مزيو مس بريزنت ويليام روتو يراقبكم زلون قداي أفكارنا أفريقيا زكاية زلو دما إثيوبيا ترسي almost كينيا كابترو كبوت ملو حلافنت مس كينيا زلوم زمدنا نا تدقاقما نا حيلاني خيط كم زلون زمدنا زم حيالو دما كل بعوان تازر أي كونن انت عينة سؤالك فتر geopolitical maneuvering, prompting questions about their true objectives. On October 28th, Ruto shared on social media that peace and security in our region have significantly been boosted by the close collaboration between us and our partners around the world. So, كم دريز لنا ويليام روتو نزق دايزي أب مس أمريكا زلوا قربنت نسلامن رقعتن ناي تزوبا ناي تهاجرن يوحس كم زلبو زخا كم تبون أجر يدريو دلو نسو obviously ويون بتخكل yes نكينيا ربحتات كل وي غليو كوربوريشنز نا أمريكا نابو ينبسغ جبرا يعطوا حمزة لو أنا بزحلة فون بزوح نا أمريكا أبيت كوربوريشنز كم بعلنا بنا بيل جيتس فاونديشن ناب كينيا أتيو كم زلوا ترايدي كونسي زغونة صراحة نياتات ناتو بفلو زغونة يكون مرمر ويكون مستعد ويون حتوتات كقاتمهم كم زي بلو بس كينيا حد شوع الجيرهم كم زلوا زغونة نجار كجبر خلو كابت حتى تنت كوت زغن نجارات مالتي جل كابتي privileges فليز بالي كابتم ناي حجر كامبانيتات ندعلي حلفاتات كوهابهم كم زغل يوم زجبرو مبزحت زين أمريكا corporations يقوم بوليتيكينياتات حلفاتات كابت زي جانا يتهجر ندعلي كم زركب جراميم negotiate كجبرو ويون ساعة طفات رز فتنو أوكي زي نكينيا سبوك تولات غل حماك تولات غل إذا زماتر أب كينيا زقاتم زلوا كونتاتيو
However, the specifics of their discussions remain confidential, leading to speculation about the underlying agenda. This marks Burns' second visit to Kenya this year, highlighting the country's growing strategic importance in East Africa amid escalating global security concerns. The timing of this meeting, coinciding with Ruto's discussions with Chief Moore, suggests a coordinated effort to enhance intelligence sharing and counter-terrorism strategies. እጅንታይ ንርኢ ኣለና ኣብ ቀርኒ ኣፍሪካ ብዙሕ ምንቅስቃሳት ከም ዘሎ ኣብ ኩሉ ሚድያታት ንከታተሎ ዘለና ጉዳይ እዩ ጉዳይ ናይ ሶማልያ ሓደ ካብቲ ዝዓበየ ቴንሽን ፖይንት ወይ እውን ናይ ወጥሪ ቦታ ኮይኑ ዘሎ እዩ እጅ ትሕቶ ዘሎ ኣሜሪካ ወይ እውን እንግሊዝ ናይ እንግሊዝ ሓላፊ ናይ ስለያ ኣብ ኢትዮጵያ እውን ኣትዩ ከም ዝነበረ ዝገልጽ ሓበሬታ ይብናኩም ነርና ኣብ ካልእ ቪድዮ ናትና ማለት እዩ እዚኦም ክልቲኦም ምስ ኬንያ ዝገብርዎ ዘለው እሞ ናብ ሶማልያ ክገብርዎ ዝኽእሉ ጽልዋ ኣብ ካልእ ቦታታት ናይቲ ዞባ ምስ ኤርትራ ክግበር ዝኽእል ብንውሕ ዝበለ ማሓወር ማለት እዩ ኣብ ዝኸዶ ዘሎ መንገዲ ኩሉ ነገራት ንጹር ዝኾነ ስእሊ የለን ኣሜሪካ ኢትዮጵያ ከም ትሕዝቲ ግራት ገይሮም ንኢትዮጵያ ገዲፎም ኣይኮኑ ንኬንያ ከይዶም ዘለው ቀዳምነት እዮም ንኬንያ ሂቦም ዘሎ እምበር ኢትዮጵያ ትሕዝቲ ግራት ናቶም እዩ ኦልሬዲ ኢትዮጵያ ካብኦም ወፃኢ ከም ዘይኮነት በዚ ፋኖ ኣብ ኣምሓራ ዝገብሮ ዘሎ ኩነታት ጥራይ ክትርድኦ ትኽእል እዚ ኩሉ እናተኻየደ ወይ ከምዚ እናጋጠመ ከሎ ሚድያ ዓፊኑ ሒዝዎ ኣሎ ስለዚ ኣሜሪካ ኣቢ ምስ ኣሜሪካ ከም ዘሎ በዚ ኢና ንርኢ ዘለና በንጻሩ ድማ ኣቢ ካብ ወፃኢ ናብ ብሪክስ ዝኸዶ ዘሎ ድማ ንኢትዮጵያ ኣቢዶም ከም ዘላ ንኣቢ ግን ሙሉእ ብሙሉእ ፈትዮሞ ወይ ደስ ኢልዎም ኣሎ ክትብል ከቢድ እዩ ምክንያቱ እዚ ብሪክስ ዝበሃል እቲ ዝለዓለ ስግኣት ንኣሜሪካ ፈጢሩላ ዘሎ ውድብ እዩ ወይ እውን ኦርጋናይዜሽን እዩ ኣብኡ ምእታዋ ጥራይ ዘይኮነት ድሕሪ ሕጂ ዓብ ፅልዋ ክፃወት ኣብ ትብለሉ ዘላ ኢትዮጵያ ኬንያ ድማ ጠቕላላ ዘይሓተተትን ናብኡ ክትከይድ ዘይደለየትን ሃገር እያ ስለምንታይ ኣሜሪካ ብፍጹም ኣይትደልየካን ናብኡ ክትከይድ ስለዚ ኣብይ ኣሕመድ በዛ ናይ ብሪክስ ገብራ ዘሎ ጥራይ ንባዕሉ ምስ ዘለዉ ሃጓፋት ብቐሊሉ ኣይ ቲንክ ብናይ ኣሜሪካ ካልኩሌሽን ክሪኦ ከለኹ ንኣቢ ንምቕያር ብዙሕ ግዜ ክወስድ ዘሎም ስለዘይክእል ንግዚኡ ድሓን ይፅናሕ ዝበልዎ እዩ ዝመስል ናተይ ክሪኦ ከለኹ ምክንያቱ ኣሜሪካ መዓት ማሕበራት እዩ ዘለዋ ኣብ ኢትዮጵያ እቲ ኩሉ ቦምባታት ፍኸም ዝብል ዘሎ ኣብ ትግራይ ዘሎ እንተሪእናዮም ኣብቲ ዝሓለፈ ኩናት ናይ ትግራይ ክግበር ከሎ ንዓቢ ስለ ዘይደልይዎ ምስ ኤርትራ ፅቡቅ ዝምድና ገይሩ ስለ ዝነበረ እዚ ሰብ ዝክእሎ ኣለዎ ኢሎም ነቶም ናይ ህወሓት ካድረታትን ህዝብን ኣላዓኢሎም ኩናት ክፈጥሩ ከለዉ ንክልትዩ ከኣልዩ ብኔው ናይ ኤርትራ መንግስቲ ከኣልዩ ኢሎም በዚ ድማ ንኣብይ ኣሕመድ ከኣልዩ ኢሎም እዚ ከዓ ጌታቸው ረዳ ባዕሉ ዝበለ እዩ ከምኡ እዮም ዝሓስቡ ነይሮም እቶም ንዖም ኣጆኹም ዝብለዎም ዝነበሩ ውፅኢት ናቱ ምዃኑ ድማ ነገር እሶም ኣብዚ እዋን እዚ ኬንያ ከምሰን ኣንከር ኮይና ዘላቶ ኣብ ጉዳይ ናይ ሶማልያ ስለምንታይ ናይ ሶማልያ የልዕሎ ኣለኹ ደንቀነ ሓደ ኣገዳሲ ምዕባለ ስለ ዘሎ ኣብ ሶማልያ እንታይ ይስኸ ናብቲ ናይ ኢትዮጵያ ከያ ተናኸልና ዝስምዖ አምባሳደር ተባሪሮም ኢትዮጵያዊ ዲፕሎማት በሶማሊያ ተባሪሮም ተማላ አማሲዩ ካብ ሞቃዲሾ ሶማሊያ ዝተሰምዕ ዜና ከም ዘመላኽቶም ኣብ ኤምባሲ ኢትዮጵያ ቆንስላ ብቐጥታ ነቲ ሃገር ለቂቑ ንኽወፅም መንግስቲ ሶማሊያ ኣዚዞም ምብራርቲ ዲፕሎማት ድማ ኣብ ውሽጣዊ ጉዳያት ሶማሊያ ኢድኻ እቲኻ ዝብል ምዃኑ እቲ መግለጺ ኣረዲዩ ዘሎም ሚኒስትር ጉዳያት ወፃኢ ሶማሊያ እቲ ኢትዮጵያዊ ዲፕሎማት ዓሊ መሐመድ ዓደን ዝተባሃሉ ኮይኖም ንዲፕሎማስያዊ ሓላፍነቱ ኣብ ዘይውክል ንጥፈታት ተረኺቡ ክብል ከይስዎም ስለዝኾነ ድማ ኣቶ ዓሊ መሐመድ ዓደን እቲ ፐርሶናል ኖግሬታ ከም ዝተለዓለን ኣብ ውሽጢ 72 ሰዓታት ንሶማሊያ ለቂቑ ክወፅም ተነጊርዎ ኣሎ ኢሉ እቲ መግለጺ እዚ ዲፕሎማስያዊ ስጉምቲ ሶማሊያ ድማ እቲ ምስ ኢትዮጵያ ዘለዋ ውጥጥ ናብ ዝለዓለ ጠርዚ ከብፅሖ ተባሂሉ ዝግመት ዘሎ ሶማሊያ ኣብቶም ዝሓለፉ መዓልታት እውን ምስ ቱርኪ ኣዝዩ ግዙፍ ዝተባሃለ ወተሃደራዊ ስምምዕነት ዝገበረት ኮይናም ቴክኖሎጂታት ኩናትን ኣጽዋራትን ካብ ቱርኪ ክትእቱ ዝኽእልዋ ስምምዕነት ተፈራሪማላ ቱርኪ ሓለዋ ባሕሪ ሶማሊያ ካብ ምክያድ ብተወሳኺ ድማ ኣብ ሶማሊያ ናይ ወተሃደራዊ ኣጽዋር ኢንዱስትሪ ንምህናጽውን ዘኽእል ምዃኑ ተገሊጹ ዘሎ ምስ ኤርትራን ግብፅን ወተሃደራዊ ስምምዕነት ብምፍራሙን ናብ ሞቃዲሾ ሰራዊትን ከእትዋ ዝገበረት ኮይናም ኣብቲ ዞባ ድማ ወጥሪ ዓሲሉ እዩ ዘሎ ብወገን መንግስቲ ኢትዮጵያውን እቶም ዞባዊ ምዕባለታት መሻርክቲ ሕብራት ዓረብ ኤሚሬትስ ብምዃን ተላፊኑ ይሰርሕ ከም ዘሎ እዩ ዝግለጽ እዚ ድማ ኣብ ዞባ ቀርኒ ኣፍሪቃ ናይ ዝተፈላለዩ ረብሓታት ዘለዎን ሃገራት ኤሚሬትስ ግብፂ ቱርክን ስዑድ ዓረብን ዝሰሓበ ረፅሚ ከይህሉ ተሰጊዩ ዘሎ ሕጂ እንታይ ኢና ንርኢ ዘለና ኣብዚ እቲ ወግዓዊ መግለፂ ናይቲ መንግስቲ ሶማልያ ነዚ ከምዚ ንሪኦ ዘለና እዩ ዝመስል ኣብ መንጎ ኢትዮጵያን ሶማልያን ዘሎ ናብቲ ዝለዓለ ደረጃ ከም ዝደየበ ኢና ንርኢ ዘለና እዚ ከዓ
ኣምባሳደር ምስተት ማለት ናይ መወዳእታ ደረጃ ናይ ዲፕሎማሲ እዩ ስለዚ እቲ ኣምባሳደር ካብቲ ሃገር ኣብ ውሽጢ 72 ሰዓታት ክጥረስ ከም ዘለዎ ገይሮም ኣለዎ ሶማልያ እዚ ድማ ኣብ መወዳእታ ናይ ወርሒ 10 ዘጋጥም ዘሎ ስለዚ ሓንቲ 2 ወርሒ ተሪፍዎም ኣሎ እቲ ሰራዊት ናይ ኢትዮጵያ ኣብ ሶማልያ ከም ዓቃብ ሰላም ክቅፅል ይኽእል ዶ ኣይክእልን ንዝብል ከምኡውን ካብቲ ናይ ዓቃብ ሰላም ወፃኢ ባይላተራል ሪሌሽንስ ኣብ መንጎ ክልቲአን ሃገረን ዝነበረ ዝምድና እውን ሓደ ኣሽሓት 10,000 ወላ 5,000 ዝኾኑ ሰራዊት ናይ ኢትዮጵያ ኣብ ሶማልያ ኮፍ ኢሉ ኣሎ ካብቲ ዓቃብ ሰላም ወፃኢ ስለዚ ሶማልያ ድማ ብሙሉእ ሰራዊት ናይ ኢትዮጵያ ካብ ሶማልያ ክወፅእ ከም ዘሎ እያ ትሓቲ ዘላ ምክንያቱ ተገራጫው ረብሓ ስለ ዘለዎ በቲ ሓደ ናብ ሶማሊላንድ ኣትዩ ሉላውነት ናይ ሃገር ክደፍር ይፍትን ስለ ዘሎ ኣብዚ ምህላዎም ኣገዳስነት የብሉን ብምባል ትሰዶም ኣላ ስለዚ እዚ ሓደ ነፍሱ ዝኻለይ ሶማልያ ድማ ምስ ግብፂ ከምኡ ድማ ምስ ቱርኪ ጌራቶ ዘላ ወታደራዊ ሽርክነታት ነቲ ወታደራዊ ዓቕምናታ ከም ዝሕይል ይገብርዎ ኣለዉ ካልኦት ረብሓ ዘለዎም ንኢትዮጵያ ኣብቲ ቦታቲ ክትህሉ ዘይደልይዎ ይኣትዉ ኣለዉ ኣብይ ኣሕመድ ምስ ዩኤኢ ኮይና ኣብ ሶማሊላንድ ዝገብሮ ዘሎ ድማ እስራኤል ክትኣትዎ ትኽእል እያ ብመንገዲ ዩኤኢ ጌራ እስራኤል ቤዝ ወታደራዊ ቤዝ ኣብ ሶማሊላንድ ክትገብር ትፍትን ኣላ ዝብል ዘረባታት ኣሎ ስለዚ ዓበይቲ ሓይልታት እዚ ኩሉ ኣብይ ኣሕመድ ዝገበሮ መንገዲ ዝፍጠር ዘሎ ኩነታት ምዃኑ እዩ ዝንገር ዘሎ እዚ ከምዚ ኢሉ እናሃለዎ ከለው ጉዳዮም ምስ ኢትዮጵያ ምስ ሶማልያ ምስ ካልእ እንከሎ ናብ ኤርትራ ይቀንድቲ መልሓሶም ክፍኣውን ተንኮሎም ኣብዚ ስምዑ እንጂ ተገንጥላ ራሷን የቻለች ሀገር ነች። ነገር ግን አስተማማኝ የሆነ የወደብ አገልግሎት ከሩሲያ እንደምታገኝ ይታወቃልና ፕሬዝዳንቱ ለጠቅላይ ሚኒስትር አብይ ያሉት ምንድነው የባህር በር ሳይኖር መኖር ምን ማለት እንደሆነ እኛ እናውቃለን። ምክንያቱም የባህር በር አለመኖር ከእድገት ከምናምን እንደሚጎትት እኛ የባህር በር ስለሌለ እንረዳዋለን። ኢትዮጵያም የባህር በር አልባ ሆና መቅረቷ እንደሚያሳዝናቸው ከገለጹ በኋላ ኢትዮጵያ በሆነ መንገድ የባህር በር ማግኘት አለባት ብዬ በግሌ ማምናለሁ። መንግስቴም ይሄንን ያምናል። እንታይ ዝብል ዘሎ ናይ ቤላሩስ መራሒ ምስ ኣብይ ኣሕመድ ኣብቲ ኸዛን ኣብቲ ናይ ብሪክስ ኣኺባ ምስ ተራኸቡሲ ኣብ ደገ ባሕርስ መድላይኩም ስፅቡቅ ኣለኹም ብዝኾነ ዋጋ ኣብ ጎረባብትኩም ድማ ኣክሰስ ክብኹም ኣለዉ ሕጂ ንሱ ክዛረብ ከሎ ኣክሰስ ናይ ኣብ ደገ ባሕሪ እዩ ዝዛረብ ዘሎ እየ ዝብል ኣነ እምበር ኣብ ደገ ባሕሪ ናይ ሓደ መሬት ጋሕቲጡ ንክወስድ ዘተባብዖ ዘሎ ኣይብልኒ እንታይ ኢልዎ ኮይኑ ከዓ ስቱፒድ ስለ ዝኾነ ጥራይ ካብ ወፃኢ ወላ ሓንቲ መረዳእታ ክንህልዎ ይኽእልና ግን ክልቲኦም ደቂ ማሕበር ስለ ዝኾኑ ኣብ ደገ ባሕሪ ዘይብሎም ስለ ዝኾኑ ክደናገፁን ኣጆኻ ክበሃሉን ከም ንቡር ጌርና ኢና ንወስዶ ተደይብልካ ነገር ከም እንድዩ ምስ ዘይብሎም ከማኻ ኮይንካ ክትቁዝም ትኽእል ኢኻ ቺኑ ዝኸይድ ክትገብሮ ትኽእል ነገር የለን ኣብዚ ግን ብዛዕባ እዚ ናይ ብሉምበርግ ኣብዚ መን ኢኻ ትብሎ ነገራት ካብ ቁፅርና ወፃኢ ክኸውን ይኽእል እዩ ክብል ምክትል ፕሬዚደንት ግዝያዊ ምምሕዳር ትግራይ ጀነራል ጻድቃን ገብረትንሳኤ ተዛሪቦም ቀዳማይ ሚኒስትር ኣብይ ኣሕመድን ፕሬዚደንት ኢሳያስ ኣፈወርቅን ድማ ናብ ውግእ ክኣትዉ ይኽእሉ እዮም ክብል ሓደ በዓል ስልጣን ትግራይ ተዛሪቡ ኣሎ። እዚ ንሪኦ ዘለና እዚ መፅሄት ናይ ዘ ኢኮኖሚስት ዘውፅኦ ሓበሬታ ኣዛራቢ ኣርእስኒ ኮይኑ ዘሎ ኦፍኮርስ ንውግእ መዳለዊ ስለ ዝኾነ እቲ ኣርቲክል እውን ነቲ ኩናትን ወረ ኩናትን ንምሕያል ዝተገበረ እዩ ከምኡ ስለ ዝኾነ ድማ ተተቐባቢሎም ካብኡ ብዙሕ እቶም ፕሮፓጋንዳ ናይ ኣቢ ዝገብሩ ነቲ መንግስቲ ኤርትራ ዝሃቦ መልሲ ነዚ ኣርቲክል እዚ መንግስቲ ኤርትራ ንዝኾነ ይኹን ኩናት ዝዳለወሉ ምክንያት ከም ዘይብሉን መንግስቲ ኤርትራ ናብ ውሽጢ መሬት ኢትዮጵያ ኣትዩ ከምኡውን ስለያናትን ውሽጢ ትግራይ ከም ዝኣቱ ገለ ገይሮም እዮም ዝዛረቡ ነይሮም ኣብቲ ኣርቲክል መንግስቲ ኤርትራ ግን ንፁር ዝኾነ መልሲ ይብዎም እንተኾነ እቶም ኢትዮጵያውያን ብፍላይ ድማ ምስቲ መንግስቲ ናይቲ ኢትዮጵያ ወይ ምስቲ ምክልኻል ቀረባ ዝምድና ዘለዎም ፕሮፓጋንዲስትስ ዝብልዎ ዘለዎ ስሙ አይተ የማነ ገብረመስቀል የኤርትራ ኢንፎርሜሽን ሚኒስትር ትላንትና ትሩ ቱ ፎርም ዘ ኢኮኖሚስት አጌን ፍሎት ምናምን እያለ ይቀጥላል። ኢኮኖሚስት የተሰኘው ሚዲያ ዝሉሚንግ ማለት ብሎ ነው የጻፈው። በኢትዮጵያና ኤርትራ መካከል ዳግም ጦርነት ሊቀሰቀስ ይችላል ብሎ ነው የሚጽፈው። ያ ብቻ ሳይሆን ጀነራል ጻድቃን ገብረትንሳኤን ጭምር ጠቅሶ ጀነራል ጻድቃንም ጦርነት ባይከሰት ደስ ይለኛል፣ ነገር ግን ጦርነት የመከሰት እድሉ ሕጂ መንግስቲ ኤርትራ ንፁር ዝኾነ ምስ ኢትዮጵያ ዝኾነ ኩናት ክውጅ ወይ እውን ኩናት ዝኸውን ሓሳብን መደብን ከም ዘይብሉ እዩ ንፁር ገሊፁ። ንሳቶም ግን እንታይ ሕማም ከም ዘለዎም ወይ እንታይ ድሌት ከም ዘለዎም በዚኻ ትፈልጥ እንታይ ክብሉ ንሰምዖም ኣለና ኣብዚ እስከስምዕዎም። አቶ የማነ ያልገባውት ነገር ምንድነው መሰለህ? የማነ ያልገባው ችግሩ ምን መሰለህ? አንደኛ እናንተ ሀገር የሆናችሁት ለሀገር የሚያስችል ቁመና ወይም ሀገራዊ ማንነት ኖሯችሁ ወይም ደግሞ መነሻ ምክንያት ኖሯችሁ ሳይሆን አን
የቀኝ ግዛትን የባርነትን ታሪክ መነሻ አድርጋችሁ አም ሶሪ ቱ ሴይ በባርነት ታሪክ የሚኮራ እናንተ ብቻ ናችሁ በዓለም ላይ በባርነት ታሪክ ተመስቶ አገር የሆነ አገር ይሁን እንኳን ይቀጥል እንኳን ብሎ ቢሉት አይቀጥልም ሶ ዘረባናቱ ስሜት ናይ ሰብ ዝትንክፍ እንዲሁ ኦብቪየስሊ ግን ትማል ብኔፓላትን ብቦምባታትን ዝቆትሉ ዝነበሩ አቦታትን ድሕሪ ኮይኖም ካብኦም ዝተወልደ እንተኮይኑ ብዛዕባ ህዝቢ ኤርትራ ጽቡቅ ክዛረብ ከሎ ኩሉ ግዜ ክትጠራጠርን ክትገረምን ይዘለካ ትሩ ከለርናቶም ተሐቀኛ ምስልናቶም እንታይ ምዃኑ ኤርትራውያን እዮም ዝነግሩና ዘለው እዚያ ጥራይ ክትዳና ክትክላላ ብጣዕሚ ለመጭ ዝኾነ መልሓስ ስለ ዘለዎም ኣብቲ ኤርትራ ክትግፎም ከላ ከመይ ዝበለ ኤርትራውያን ከምኦም ሕያዋ የለን ከምኦም ገለመለ ይብሉ ነይሮም ተሐቀኛ ምስልናቶም ግን እዚያ እያ አቦታቶም ንህዝቢ ኤርትራ ብታንክታት ዝረገፁ እዮም ንህዝቢ ኤርትራ ብነበልባልን ብክላስተር ቦምብታትን ዝጨፍጨፉ እዮም ኩሉ ክገብርዎ ዝኽኣሉ ገይሮም ሻዕብያ ድከቶም ስለ ዘፅገቦም ፋሕብትን ስለ ዘእተዎም አዲስ አበባ ኣትዩ በንቁሩ ስለ ዝሃለዮም ናፅነት ኤርትራ ኣብ ሒሳ ኤርትራ ከም ናይ ኤርትራ ፅሩይ ናፅነት ኣብ ኣፍሪቃ የለን ክደግመልኩም እየ ከም ናይ ኤርትራ ፅሩይ ናፅነት የለን ካልኦት ኩሎም ብድጓመ እዮም ረኺቦሞ ክንዲ ናይ ኤርትራ 30 ዓመት በይኖም ደው ኢሎም ኣብ ሰውራ ተቃሊሶም ሃገሮም ጥራይ ኮነ ሓራውፅዮም ነቲ ፀላእዮም ካብ ሱር መሰረቱ በንቁሶም እዮም አልዮም እዚ ድማ ኢትዮጵያውያን ኩሉ ግዜ ውርደት ከም ዘለዎም እዩ ሕፍረት ከም ዘለዎም መልሲ ይረኽቡሉን እዮም ከዓፍሩ እዮም ዝኽእሉ እምበር መልሲ ይረኽቡሉን እዮም አሚን ከመይ ገይሩ ሓደ ሰውራ ካብ ናቕፋ ተበጊሱ አዲስ አበባ 4 ኪሎ ኣትዩ ነቲ መንግስቲ ፈንቂሉ ነቲ ሰራዊት ኣብ ሓማኹሽ ተቀይሩ ፋሕብትን ይትይዎ ኣስመራ ኸይዱ መንግስቲ ተክል መብዛሕትኦም እቶም ሃገራት ኣፍሪካ 54 ኩለን ነቲ ሃገሮም ናውፃ ይገበሩን ገሊኦም ገዲፎምሎም እዮም ተቃሊሱ ክሳብ ካፒታል ሃገራት ነቲ ፀላኢ ኣውፅዩ ባንዴሩ ተኺሉ ኮፍ ዝበለ ሰብ የለን ከደምሎ ድግፍ በግፍ እዩ ነይሩ መብዛሕትኡ እቲ እንኮ ፅሩይ ዝኾነ ቃልሲ ህዝባዊ ዝኾነ ቃልሲ እሙኻ ንፀላኢ እዩ ኖርማል ስዕር ከያደ ይኮን ኣብ ሓደ ድፋዕ ወይ ገለ ሓማኹሽቲ ጌርካዮ ኣብ ርእሲ ከተማ ናቱ ኣቲኻ ነፋሪቱ ኣልዒሉ ካብቲ ዓዲ ከም ዝጠፍእ ምስ ገበርካዮ ንሓዋሩ ከም ዘይምለስ ምስ ገበርካዮ ካል ሓደ ተጎራቢቱ ምሳኻ ዝነበረ ስልጣን ሂብካ ኦኬ ኣምላኽ ሓግዝካ ኣነ ድማ ኣብ ጎንኻ ኣለኹ ኢልካ ኣስመራ ኸይድካ ክትከይድ ከላ ካብዚ ንላዕሊ ጅግንነት የለን ክንደምንታይ ፈራዕራዕ ክብሉ ይኽእሉ እዚኣቶም ነዚያ ጥራይ ክዝክሩ ዘለኩም ፈራርዕ ናቶም ግን ክሰምዑ ኣለና የስ ክሕርቐና የብሉን ከነንፀርፅር የብልናን እቲ ታሪክ እናፈለጥና ስለንኸይድ እንታይ ዓይነት ሰባት ምዃኖም ቶም ጎረቤትና ኣብ ስልጣን ኮፍ ምስ በሉ እንታይ ዓይነት መረዳእታ ከም ዘለዎም ኣንጻር ህዝቢ ኤርትራ ሕጂ ተማሃር እንታይ ዝበሃል ዘረባ ኣሎ ሓደ ሰብ ሰኽራም እዮም ዝብልዎ ነዚ ሰኺሩ ጓልካ ንዝሓተተካ ኣይትኽላዮ ይብሉ ሰኺሩ ንፀረፈካ ግን ከይትሓድገሉ ይብሉ ምክንያቱ ሰኽራም ዕቡድ ናይ ልቡ ስለ ዝዛረብ ናይ ልቦም እዮም ዝዛረቡ ዘለዉ እዚኦም ከምዚ ዕቡድ እንዲ ናይ ሰኽራማት ግን ኖ እዚ መዳልያ ካብቲ ኤታማጆር ዝብልዎ ዘሎ እቲ ቺፍ ኦፍ ስታፍ ናይቲ ሰራዊቶም ኣብርሃኑ ጁላ መዳልያ ዝተቐበለ እዩ ኤክሰለንት ስራሕ ስለ ትሰርሕ ዘለኻ ንኢትዮጵያውነት ስለ ትጉዝጉዝ ዘለኻ መዳልያ ዝሃቦ እዩ ስለዚ እዚኣቶም ተራ ሰባት ኣይኮኑን እቲ ፕሮፓጋንዳ ናቶም ነቲ ዲፕሎማሲ ናይ ሃገራት ኦፍኮርስ ካብ ናይ ኣቢ ተበጊሱ ከም ዝብል ዘሎ ኣብስ ተመሳሳሊ ጎቦ ንኤርትራ ዝነቅፍ እዩ ዝዛረብ ዘሎ ብኩሉ መጀመርያ ዳይሬክት ክዛረብ ጀሚሩ ሕጂ ድማ ብጎቦ ብዙሓት ኢና ኣፅዋር ኣለና ሓይል ኣለና ቁጠባ ኣለና ብላ ኣለና ምባል ኩሉ ግዜ እታ ዘረባ እዚኣ ግን እታ ኩሉ ግዜ በፈንጠራ ናቶም ምዃና ኩሉ ግዜ እታ ሽግርቲ ክፈጥረሎም ዘረባ ምዃና ካባይ ንላዕሊ ዝበላ ሰብ ስምዑ ዓብ ሰራዊት ክገብር ሓይሊ ሰራዊት ክገብር ብማዕሪኡ ፀጥታና ትባላሽ ናይ ሓይሊ ስትራቴጂ ንኢትዮጵያ በንፃር ይሰርሐላ ዝበዝሐ ሓይሊ ክትገብር ተፈቲና ናተረኹ መሸጥ ከይትሃገር ነዚ ንድሕርዳ ኢትዮጵያውያን ዘይርድኦ ኮይኖም ኣብ መወዳእታ ማለሲ ሃገር ሰቂልካ ፀኒሐ ክፀኒሕ ኢልካ ፅናሕ ኣይኮነን ሓደ ሃገር ከም ፀኒሕ ክትገብሮ ብዙሕ ስራሕ እዩ ዘድልየካ ሓደ ካብኡ ንኢትዮጵያ ከም ቻሌንጅ ኣነ እዚ ኮይኑ መስለኒ ነዚ ፅቡቅ ጌርካ እንድሕር ተረዲእካ ፅባሕ ውግእ ተመፅእ እንታይ ይኾን ኣነ እቲ ፓተር ናይ ስሪ ቅየር ክእል እዩ ዝብል እምነት የብለኒ እዚ ን50 ዓመት ክኸይድ ፀንሐ ንዓና እንታይ ሂቡና እቶም ሓይሊ ብዙሕ ዘይንፈቱ ውግእ ብዙሕ ዘይንደሊ ዝበዝሐ ሰላም ንርኢ እንታይ ሂቡና ነቶም ብቐፃሉ ውግእ ሰላም ከምፁ ዝደልዩ እንታይ ሂቦም
زين 5 عمت هوناچوت بانجليز بامريكا እና በስኛ አገር የሆናችሁት በእንግሊዝ በአሜሪካ እና በእስራኤል ድጋፍ ነው በግብጽ ድጋፍ ነው በሳውዲ ድጋፍ ነው ይህ ነው አሁን እነዛ ሰዎች ፊታቸውን ያዙሩባችሁ ሀገር የመሆናችሁ ሁሉና አደጋ ላይ ነው ድቅ አሁንም ግራ ይገባችሁ ለዛ ነው ሁለተኛ መታየት ያለበት ነገር አለ ሀገር ዝኾንኩም መስ እስራኤል ገለበለ ስለዛ ሓገዘትኩም ያ ሓፍሩን የምኮ بس ridiculous اسرائيل زنعوم يا تعتق نيرا اصوار تبوم نيرا زخانتايو سعرتك خدقبل كبيت سلا زخونه امين ابرس خوينكم اندو حسبوا 7 مليون 7 مليون حزب نيرنا يبران حبر السوفيت بليونات ገንዘብ ይበና ነይሩ ኦኬ ኩባ ተحግዘና ነይራ كل ነገር ሰሜን ኮሪያ ተحግዘና ነይራ ጀርመን ተحግዘና ነይራ ኤቭሪባዲ ተحግዘና ነይሩ ብዙ ህዝብ ለና ሰራዊት አለና መንሰይ አለና እሶም ከመ ነይሮም ወላ ሓደ እመኸ መጽዩ በንቁይሩ ካብ ሳሕል ጥራይ ዘይኮነሲ ካብ አዲስ አበባ ካብ 4 ኪሎ ነቲ መንግስት በንቁይሩ እንተሪ ሎሞ በሓጎታቱ ዝነበሩሉ እንታይ ክብል ኸል ሰብዚ ነዛ ዘረባዚ አጥፉዋ ድሕጂ ሰምዓይ ደልኒ ጥራይ ክብል ኸል ስለዚ ካባቶም እዚ ዝብሎ ዘሎ መን ገለስ ሓጊዝዎም ኣሎ ገለ ነገርስ ክህሉ ክኽእል ኣሎ ክብልሎም because ኣብትናቶም ስቶሪ ብፍጹም ኣይትኸይድን እያ እዚኣ ክትወሓጠሎም ኣይትኽእልን እያ that's why ድማ ናይ ኤርትራ ህላዌ ኣነ ናተይ መረዳእታ ናይ ኤርትራ ህላዌ ነቲ ታሪክ ኢትዮጵያውያን ክቆርዑሉ ዝደልዩ ዘፍርስ ስለ ዝኾነ ናይ ህዝቢ ኤርትራን ታሪክ ኤርትራን ንኢትዮጵያውያን ጀጋኒና ናብሲና ዝብሉ ኣፍራ ከም ዝኾነ ዘረጋግፅ ሓቂ ስለ ዝኾነ ናይ ኤርትራ ህላዌ ኩሉ ግዜ ዝወግኦም ንዖም ተዲኹም ኣለኹም ናይ ኤርትራ ህላዌ ኤርትራ እንተተፈሊጡ ታሪክናቶም ኩሉ ናይ ኢትዮጵያ ታሪክ ብፍላይ እዚ ጅግንነት ብላብላ ዝብሉ ሓሶት ምዃኑ ዝፍለጥ because ኤርትራ በሙሉ ስለ ዘበርዐነቶ ዝኾነ ይኹን ጅግንነት ከም ዘይብሎም ካ ስለ ዝረጋገፅ ስለዚ ንህዝቦም እንታይ ኢሎም ክምሩ ጀነራላት ናቶም ምሩኻት ናይ ኤርትራ እዮም ነይሮም ነዚ ከመይ ገይሮም እዮም ክገልፅዎ ከቢድ እዩ ንዓታቶም ስለዚ ሳይኮሎጂካል ዳሜጅ ኣሎ ኢሞሽናል ዳሜጅ ይብልዎ ነዚ ያልገባችሁ ነገር እናንተ ኢትዮጵያን እናዳክማለን ብላችሁ የሰራችሁት ስራ በሙሉ ኢትዮጵያን እያጠናከራት ነው የመጣው የሸረባችሁ ሴራ በሙሉ እናንተ ላይ አደጋ እየጋረጠ ነው የመጣው ዝም ብዬ ላሳያችሁ ምን አለ ኩሉ ዘረባናቱ ያ አምባሳደር ተባሪሮም ሶሪ አብዛ ስሙዋ ኩሉ ተዘረባናቶም ስለምታይ ከምም ዝብሉ ዘለው ቤዝ ያደረገ ነው ህልውና መር ኢትዮጵያ ውስጥ የምናየው ትግል ማለት ነው ጠላት ስጋት መከላከልና መቅረፍ ላይ ያተኮረ ዛሬ ማደር ላይ መሰንበት ላይ ያተኮረ መሻገርን ታሳቢ የማያደርግ ስጋቱ ምንድነው አማራ ሊወረኝ ነው ኦሮሞ ሊያጠፋኝ ነው ትግራይ ምናምን ሊያደርገኝ ነው የሚል ህልውና መር የሰርቫይቫል ብቻ የሆነ ስለሚያጠፉን እንሰብሰብ አሁን ኢትዮጵያ ውስጥ አይታችሁ ከሆነ ሁሉም በየብሔሩ ያለ የሚሸፍት ሰው የሚሸፍተው የተሻለ ዓለም ፈጥራሉ አይደለም ካልተደራጀን ያጠፉናል ካልተዘጋጀን ይውጡናል ሕጂ ኣብ እንታይ ገብር ዝፍትን ዘሎ ነቲ ኣብ ውሽጢ ዓዱ ኣጋጢምዎ ዘሎ ዕንወት ወይ እውን ውድቀት ኤክስኪውዝ ደለልሎ እቲ ካድር ናቱ እንታይ ክብል ፀኒሑ ፋኖ ይጭፍጭፍና ኣሎ ኢልካ እንተ ተዛሪብካ ሽግር እዩ ምምቕቓል ናይ ኢትዮጵያ ኢኻ ትፈጥር ዘለኻ ድኽመት ናይ ኢትዮጵያ ኢኻ ንዓለም ትነግር ዘለኻ ስለዚ ሓያል ሃገር ክኾኑ እንተደልዮም ነቲ ውሽጦም ዘሎ ቃንዛ ሒዞም ናይ ደገ ጸላእቱ ክደሊ ክኸሉሎም ሻዕብያ ይኮም ዝገበረና ዘሎ ግብጽ ያ ከም ትገብረና ዘላ ዝብል ክትዛረብ ክትክል ኣለካ ዝኻንታዩ እምበኣር ናይ ደገ ጸላኢ ኣለና ውሽጡ ዘሎ ቃንዛኻ ክትሕውዮ ስለ ዘይትኽእል ዓቕምኻ ስለ ዝኾነ ናይ ደገ ነገር መደበሲ ወይ እውን ናይ ደገ ጸላኢ ኣምፂኻ ነቲ ህዝቢ ኣንጻሩ ሞቢላይዝ ክገብሮ ኣንጻሩ ከተበጋግሶ እዩ ዝደሊ ዘሎ ብኩነ በንጻሩ ናይ ኣቢ ኣብዚ እዋን እዚ ነቲ ፋኖ ገጢሙ ክስዕሮ ይኽእል ስለዘየለ ወይ እውን ከምቲ ዝደልዩ ይኸደሉ ስለዘየለ እንታይ ዝብል ጎዝጓዝ ጀሚሮም ከም ዘለው ኣብዚ ሓንቲ ከርየኩም እየ እዚ ድማ እቲ ስትራቴጂ ናቶም ምዃኑ ስምዖ ንእሽተይ ድሓን በፍርሃትና በሰርቫይቫል ጥያቄ ላይ ነው የሚሰባሰበው ብዙ ጊዜ ማፍረስ ነው እንጂ ከፈረሰ በኋላ ምን እንደሚሆን ስለማናቅ ህልውና መር የሚደረግ ትግል አገር አያሻገርም ህልውና መር ችግር ላይ የሚያተኩር ፖቴንሻልን ማየት የማይችል ኣብዚ እዋን እዚ ኣብ ምንታይ ዝብል በፂሖም ኣለው ኦሮሞ ሕብረት ክንፈጥር ክንክእል ኣለና ሕጂ እንታይ እዩ ወላ ነቲ ሸነ ፋኖ ይክቐትለካ ዝደሊ ዘሎ ዝብል ዘረባ ከም ጎስጓስ ክጥቀምሉ እዮም ዝፍትኑ ዘለው ኣብዚ ስምዕዎ ካ ትሕቶ
مو قبل السراويت مكلخال عواتات يحافظ كم زلو قليتهم اتحرنتا وجلة مالي ابزرق وحمق لسي ابت كل اب استفلالي كبابيتات سراويت مكلخال حدوش متقعتي كم زخفت قليتهم اتحرنتا وسراويت بمساس زعلم استبهاله وفر سراويت مكلخال يكايدو زبل مكل سراويت نصانت اورومم انتخنا جن اتورال سراويت زبل سراويت مكلخال كبيت سعرت انداغطم إلهم اب استفلالي كبابيتات يكايدو ابزلو قطمه دما بوحدو ميتن كلتن وتحضرات منغسن بركت زبلو اصوراتن ماري خلو خيلهم اتم وتحضرا وفتات أبي كبابيتات دري إنشنيم درا وراجرسوم أمايا يبدو غوتي بوجي بونا بدلي ساسيغا انتينا نرزلنا هجي حانت غوزغواس جميرو مازلو تاك حب وازفتن زنبريو أورومو حبرات نكبر أم حاروك قتلونا يمصلو زبل زربا زغانتايو تشنه زبحال كهرموم سلدي جمر زلو أورومو أم حركة فاكا سلزفتن زلو حبرات كتغبر كتكلالكا زبل غوزغواس جميرو مالو زيوم قالك هابتم كادراتات ناتيو كم زناي أبي كم زي تحد كم الدردس أنا كومو مدرتنا تو أبيكس يوم زيوم زبل زلو أورومو فرعتنان تعبيتنان كله إيغوناتنان قريفنا حبرات كنقبر لنا مغنياتو الزناي أم حرا organization كتفاكا يزل زلو أبي أوفيسات سرح بمحارنيا بمحارو زاربو يدو وهاب زلو زبل إتا بوقعي تانا عليت بوليتيكاناتهم بوقع كسر علا جميرة مالو إذا خانتا يزر زلو أبي أموداتو أبو رومي كحبا زلو ورومي حيسكاي كون زغل خالي إثيوبيا ونت قال مالي نستوى السنة جزيك خدا لاي ساكت كيد أبزي تدخلوا الدرجة جن أبو رومي بد قبل كم تقولوا أجد السلطانات بتوم دك أرومات حجوا زلو كما يا موداتا نابو رومي كسجع زلو ونياتو كابتي بهر إثيوبيا أبتا ديسابا كهدما زي كل وين تا ديسابا ناي أروما سلو زغنت أمحارون تمسيوم مناون تمسيوم مريتكم ورر له سلازو خون عليت كوينات خون سلازو خونه زيا نعونا مودة كارد زلاتة بس كوين بزجن تي أمونغو إثيوبياويان زلو كنتات أزيو زحزني وخين زلو سجنا يكونن كلا أرستون كم زلو ما بسمعج بنات تقموبت وين نتقمو وين لا ما يتقمو እሺ ራሳችሁ ጉዳይ ብለን ብንተዋችሁ ተውናላችሁ አተውኑ አይ ግራ ይገባው የሚሆን እናንተ ሀገር ፖለቲካ ይሄ የመጀመሪያው የአልጀር ስምምነት እኛ ተቀበለን እናንተ ክዳችሁታል አንድ ሁለተኛው ነገር ፕሪቶሪያ አግሪመንት አለ ፕሪቶሪያ አግሪመንት تاني عصب قداي عصبنا كنا مالسينا قلمل دبل دنبري نسا نا موتات يا خيدا معناته زلو وكنتات نا شجرنا خوني مصوم سلازلو بتوم عبيت كادرتات تاني عصب زبلو زنفعوا زنبرو أقدلوا كم استبهلوا كابتي زجبرو زلوا كايدا كتنبب تغل حسب أنت دلينا نتقملوا أنت زي دلينا دما أجمل نستيلو بس none of your business it's none of your business عبد خان تايت جبرنا هذا حتى كسب يلا إرترا دما نفس وقف مريتا أفدق بحر ولا ودبا يكون تقول تدلي تقملوا تدلي دما تقملوا قال سبحان لكم زين تقملوا تقينا ولك أنت عينة رؤسي زلوا ماني قرمنني لو من زي تتكم قالوا دحر 5 عام زمس ولا داي تقملوا كل نجارك وحجيكم كانت تقملوا معاد نجارات كلها بيرترا تقملوا زي تقل ابي تبيعكم معاد وتتلو زي تقملوا زلو مس غزي انك تقملوا زغلوا حسب ما يبقى ابزي وانزي نيرترا ادلا ابزي ساعات زيا قال ادلا نتا ادلا ينزلوا اي تقملوا كينو زخدغن ابزي وانزي قدامنا سلا زي بيقولوا ابت قدامنا زلو يسرحلو صباحنا غوغن كتدليا كنتقملوا كنتقملينا بزي ነገር ከነጸልዩ صباحنا غو خمانا بز قرباي حجون ጥራይ ይኮነ ዘሎ ታስ ሰቢዝ ቅመጠሉ ዘሎ ባዓቅቢ ይሰርሐሉ ስለዚ እትናቶም ዓፈርፈር ኩሉ ግዜ ናበይ ገጹ ክኸይድ ከም ዘሊ እዚ ኻንታዩ ኒ ኤርትራ ስለ ዝበደለቶም ኣይኮኑ እዚኣ ጥራይ ሓዞም መወዳእታ ኤርትራ ስለ ዝበደለቶ ኣይኮነ ዝግዕር ዘሎ ተዳ ንኤርትራ ግዳይ ጌርካ ንህዝቢ ኢትዮጵያ ኣብ ጎንኻ ንምስላፍ እታ ታክቲክ ኤቭሪባዲ ኖውስ ቲ ታክቲክ ህዝቢ ሞቢላይዝ ጌርካ ናይ ደገ ፀላኢ ፈቲሽካ ረኺብካ ነዚ ቦታ ዝክበኩም ከምዚ ክንገብርና ኣብ ጎነይ ኮይንኩም እቶም ኣምሓራት ዋጉኑ ዘለኹም ምሳይ ይኩኑ ወይ ዝብሎም ዘሎ ሳቶም ከታይ ብሎ ኣሎ ሸንካ ደቅስ ብሎ ኣሎ ፈልጡ ወይም ቲ ጌም እንታይ ምዃኑ ሳቶም ኤቭሪባዲ ኖውስ ሳቶም ከታይ ብሎ ኣሎ ኣብዚያ ደኺሙላ ዘሎ ክንህቦ ክንክእል ኣለና ክወድቕ ትኮይኑ ካዮም ዝብሉ ዘሎ እቶም ካልኦት ድማ ከም በዓል ግብፂ ድማ መፍተቶም ረኺቦም ነዚ ሓዊ ነዳዲ ክቡእ እዮም ዝፍትኑ ዘሎ ምክንያቱ ውጥቀት ናይ ኢትዮጵያ ለይትን መዓልትን ዝፅልን ዝምህለልን እንተሎ ግብፂ እዩ ኤርትራ ኣይኮነን ኤርትራ ውጥቀት ናይ ኢትዮጵያ ሓሲቡሉ ይፈልጥን
حجة كمان أبز قربا كم إذا حسب سبي بزحله أنت عندار زربو سلده سلشوا زلو أوكي إذا حدا كون كله أبتي قربتنا زلو نيش نسمع يومه ጦርነት ነው የኛ የውስጥ ጉዳይ ነው ወያን ልደግፉ አለም ይገባችሁ ልዘርፉ እንደገባችሁ እኮ በኋላ በደንብ አየ ወያኔ መጣችሁ አሽንፋችሁ አይደለም እኛ ነው ከሞት ታደግናችሁ ጭራሽ ጦር 60 ሺህ ጦር ልከን ከዛ ወደዚህ ተወጋሉ እሺ አሁን የፕሪቶሪያ ስምምነትን ስንፈርም እናንተ ምንድን ያደርጋችሁት እኛ ሰላም ነው የፈለግነው ብያለሁ ፕሪቶሪያ ሰላም ስምምነት ፈረም ካለ ፕሪቶሪያ ሰላም ስምምነት ስትፈርም ለቆያኔ ኩን አንዳቸው በነፍስ እንዲቀሩ ካልፈልጉም ቆያ የትመስል ይታቃል ወፎ በጣም የምትገርም ሰው እንትናት አይጦች ምናምን አድና የምትበላው ገላ እሾክ አለ እንዴ ትልቅ እሾክ ያለው የዚህ የቁልቋል እሾክ እጀንታዩቲ ዘረባ ዘግሮም ዘሎ ከምዛ ዝብለልኩም ያ ካል ነገር በፖለቲካ ይዚ ንህዝቢ ኢትዮጵያ ኣብ ሓደ ነገር ከተምፀቱ ኮይንካ ሻዕብያ ሕጅነ ወያነ ወይ ውን ትግራይ ስኻትኩም ከም ዝበደልኩም እንታይ እቲ ህዝቢ ትግራይ ኣብ ጎንካ ጌርካ ንምግባር እዩ እቲ ዝማተር ኢትዮጵያ ሓንቲ ከላ ኣብ ትሕቲ መለስ ክትግዛ ከላ ኩሉ ትክትገብርዎ ትኽእሉ ጌርኩም ይኹም ዘይፈተንኩም ነገር የለን እንታይ ትፀገም ግን ዝደጋገም ታሪክ ስለ ዝኾነ ህዝቢ ኤርትራ ብጣዕሚ ሃላኺ እዩ ብጣዕሚ ሃላኺ እዚ ኣስዋ ኤርትራ ኣበይቲ ምስ ካልኦት ፓርትነርስ ዘድልያ ዘሎ ምንታን ካብዚኣቶም ስለ ትፈራ ኣይኮነን ግዜ ስለ ዘኽስሩኻ ዕንወት ስለ ዘምፅኡልካ ካብ ኢትዮጵያ ብፍጹም ናብ ኢትዮጵያ ኣቲንክ ኣብ ገለ ነጥቢ ወልዳ ወልደ ማርያም ዝበላ ዘረባላ ኢሎም ኤርትራ ካብ ኢትዮጵያ ዝኾነ ይኹን ጥቕሚ ክትሓስብ የብላ ንኢትዮጵያ ኣውፅያ ኣብ ካላ ክትጥምት ኣለዋ እንዳት ሹድ ቢ ስትራቴጂ ኣይ ሪሊ ሆፕ መንግስቲ ነዛ ሃገር እዚኣ ቀቢፁ ካብዚ ሃገር እዚኣ ብፍጹም ነገር ክፅበቅ ከም ዘይብሉ because it doesn't make any sense ሕስድና ኣለዎ ታናቶም ኣይተኣቕሎም ኒያ ናይ ካለ ስለ ዝጥምቱ ንሕናሲ ኣብዚ እዋን እዚ ዝኾነ ኤርትራውን ካብ ኢትዮጵያ ሓሲዱ ከምዚ ክኾን ኣሎ መሬቶም ክንወስድ ኣለና ገለ ከምኩም ዝብል ሰብ የለን ዝኾነ ኤርትራዊ ከምዚ ዝብል የለን ንሳቶም ግን ነፍስ ወከፍ ኣፎም ዘዝኸፈተ መሬት ክንወስድ በዚ ክንወስድ በቲ ትግራይ እንትኾነ ገለገለ ክወስድ ይብል በቲ ተኾነ ዓሰብ ክወስድ ይብል በቲ ተኾነ ድኹላ ኤርትራ ክንጥቕላ ተሃረምረም ናቶም ኣብ ሶማልያ ከምኡ ኩሉ ነገር ክወስዱ ጥራዮም ዘልዩ ስለዚ ትስስዐ ስለ ዘሎ ናይ ግብትና ልምዲ ስለ ዘሎ ናይ ብሓቂ ዝሕዝን እዩ እዚኣቶም ዲያስፖራ ባብቲና ግን ኣይ ቲንክ ዕቱብ ዝኾነ መረዳእታ ክህልዎ ትመንሰይ ዝፅዋዓነ እስከ ንቐፅል ጌታቸው ረዳን ዶክተር ደብረጽዮንን ኣወንታዊ ተስፋታት ፈጢሩ ፍልልይ መራሕቲ ንምፍታሕ ንሕና ንቐርብ ብዝብል ንክልቲኦም መራሕቲ ንምቅርራብ ዝግበረ ፃዕሪ ዝናዕደ ፕሬዚደንት ጌታቸው ረዳ ተቐራሪብካ ምዝርራብ ዝመስልዎ ነገር የለን ዝብል መልእኽቲ ሕሊፉሎም ፕሬዚደንት ጌታቸው ረዳን ዶክተር ደብረጽዮን ገብረ ሚካኤል ከምኡውን በዓል ሃፍቲ ሰባው ደሳለኝ ብሓባር ስእሊ ተሳኢሎም ዝተወዝዐ ምስሊ ክልቲኦም መራሕቲ ተቐራሪቦም ይህን ሚል ክበሃሉ ዕድል ዝኸፈተ ይመስል ጌታቸው ረዳ ኣብ ማስዩ ኣብ ማሕበራዊ ፌስቡክ ገጹ ከም ዝጠቅዖ ካብ ርሑቕ ዝመፅእ ሰብ ኣየድለን ንምቅርራቡስ ንሕና ንቀራረብ ኢልኩም ከተራኽቡና ተፅዕሩ ዘለኹም ተጋሩ ክብሪ ሃብኩም ተቐራሪብካ ምዝርራብ ዘመስልዎ ነገር የለን ይብል በርግፅ ተቐራሪቦም እንታይ ማዋጊዖም ዝብል ዝርዝር ዝተባሃለ ነገር ዘይለኳ ዝኾነ ተቐራሪቦም ፍልልዮም ፈቲሖም ዶ ወይስ ፎቶ ተላዒሎም ጥርሕዮም ትፈላለዮም ኣብ ዝሓለፈ ሓሙስ ኣብ ከተማ መቐለ ሆቴል ፕላኔት ዝተሳለት ምስሊ ደብረጽዮን ጌታቸውን ኣብ ማሕበራዊ ሚድያ ብዙሕ እኳ ዝተባሃለላ ዝኾነ ህዝቢ ምስቲ ኣንፀላሊዎ ዘሎ ስእለ ሰላም ክልቲኦም መራሕቲ ሰላም ተፈጢሮም ዓብዪ ሩፍታ ምዃኑ እናተጠቐሰ ዝርከብ ብደብረጽዮን ዝምራሕ ጉጅለ ምስቲ ብጌታቸው ዝምራሕ ጉጅለ ኮፍ ኢላ ይዛተን ምስ ገዛእ ደርቢ ምዝታይ ኣየድለን ዝብሉ መደረታት ድማ ኣብ ዝተፈላለዩ መድረኻት ክስምዑ ምፅንሑ እውን ዝዝከር እዩ ሰባዊ ደሳለኝ ኢና ንብሎ ኣብ ማሕበራዊ ሚድያ ንፈልጦ ሓውና ደሳለኝ ኣብ ደገ ዝነብር በዓል ሃፍቲ እዩ ደብረጽዮን ይረአ ኣሎ ጌታቸው ረዳ ይረአ ኣለኡ ማእኸል ሰባዊ ኣሎ ማእዝያ እዚኣ እታ ፎቶ እዚኣ እንታይ እያ ትብል ትሕዝታ ናብኒ ብርሑቕ ኮይንኩም ስለ ዝረአየኩም ከም በልኩም ካብ ርሑቕ ዝመፅእ ሰብ ኣየድልን ንምቅርራቡስ ንሕና ንቐርብ ኢልኩም ክትራኽቡና ትፅዕሩ ዘለኹም ተጋሩ ክብሪ ነገር የለን ዝመስዎ የለን እዩ ዝብል ናይ ጌታቸው ፅሕፍቲ እዚ ሰባዊ ካብ ደገ ይመፅኡ
ጊዜውም ምሕዳር ትግራይ አይተጌታቸው ረዳ ስልጣኑን ጀነራል ታደሰ ወረደ ሂብሎም ጌታቸው ረዳ መገሻን አበ ከልዓዲ ስለዝኸይድ ስራሕቲ ጌታቸው ጀነራል ታደሰ ወረደ ተወኪሉ ክሰርሖም ሂብዎ ዘሎ እንትኸውን ኣብዚ ዛዕባ ዘጠመተውን ሓበሬታ ኣለና ሓበራዊ ምስሊ ፕሬዚደንት ጌታቸው ረዳን سم زي نريو زلنا ولا ونتي أبتي جميرنا يزنحنا زيانة شنسمايا دعوة عرقي خاوزة خاف فرنسا ويخاف قلق مسكا أي تصبر تقراوايو ونام تقراواي بعد هفتي أكن لي عبيت قدام تقراي زنت فيه حونا إذا صحف زيجن زقانت فوتوغراف نايكن محيز نام تأخذ دي للتف فيه تقدر تاي مالتيو مالت كندي سب تحواسو قليسو كن بزح سب تحواسو قليسو حق لي جن معنى له فوتوغرافي زي تا فوتوغرافي أنا ملتف انتاي دفافي كوا كندي ساعات خلت فكايا قلب أي قد سنان زي زلتف ولا ساعات سنان فلطة مالتي كسرح وكلنا هيبوغو دبدابي كما زملاتو كابت كم تعصر تشعته خلت الشهر عصر شعتنا جميرو نابز تفلالي وسرحتي كيتاتشو وردا كاب عدي كم زوت جنرال تادس وردا دما كاب تزلو وسرحتي بتوسخي ناي بريزيدنت كيتاتشو وردا سرحتي كسرح كم ستكايد فليتو بريزيدنت كيتاتشو وردا خدي معلت يو خكيش زبل لابت دبدابي زي سفر كوات هنا نابا عدي سابا كم زكايش نخلت معلت دما ناي مكرشا غعزو كم زملس تحريك لتمعلتون كم ناي مكرشا غعزو كم زملس يو في الفلات نظرتو كيتاتشو وردا كاب سلطانه عليزبل حبريتا بمزحنا تكاوحن تخون بزح واجون فتير لهم ليتنا على جنرال تادس وردا بريزيدنت خوينو كسرح وكلنا توهيبو زلو خوينو بريزيدنت كيتاتشو وردا كاب 10 تشعات تكم تجميرو نفس تفرال يشرحتي كم زنكساسي غليصو يسرحو زلو شرحتي كاب تتقسم على الجميرو ليتنا على جنرال تادس وردا ابتي حيزو زلو مدب شرحتي بتوسعي قبل لسرحو داريبو ناي كيزيو محدار تبعي شرحتي كسرحيو وكلنا توهيبو هذا تاغبراو نخقب ترجمه نبي تتحفت كيزيو محدار تግራይ نبلان كوميشن تግራይ نبيرو فاينانس متحوار هافتي لكلهم عملات مستجز أدر بمزتاي أتدب دبيك سونريو زلنا تادس وردا زبحال زلو زيو نايتي ጸጥታ ትግራይ ሓላፊ ከም ዝኾነ ወሊ ዝንገር ስለዚ ጌታቸው ረዳ ካብ ስልጣን ኮርዲዩ ስልጣን ከገድፍ እዩ ገለ ዝባሃል ዝነበረ ኣብዚ ዋን እዚ ምናልባት ካብ ስልጣኑ ተገሊፉ ከይከውን ኣጸባቢቆም ሽም ገይሮም ልኩሉ ከም ዝኽሉ ኣብ ገለ ክፋል ባዕልውን ይብሎ ነይሩ ኣተሓዳድማ ናይ ኣቡይ ይልዎ ነይሩ ምናልባት ኣተሓዳድማ ናይ ኣቡይ ድዩ ዝገብራ ዘሎ ወላ እንታዩ we don't know እንታይ ግን ዘሬካ እቲ ፖለቲካዊ ሓሸውየ ናይ ትግራይ ዳርጋ ነቲ ህዝቢ ንሽተይ ተስፋ እንተነይርዎ ትግራይ ገለመለ ፖለቲካ ክብል ተስፋ ናቱ ከም ዝቕህም እዮም ዝገብርዎ ዘሎ ተምሊት ናይ ትግራይ ክሳዕ ክንደይ ናይ ስልጣን ህልኽ ከም ዘለዎምን እታ ኩርሲ ክሳዕ ክንደይ ከም ተገድሶምን ክንደምንታይ ዕቤት ኣለዋ እታ ኩርሲ ብዘየገድስ ኣብታ ኩርሲ ብጣዕሚ ይማወቱ ከም ዘለውን ልክዕ ናይዚኦም ናይ ህወሓት ኤሊት ባህሪ ካበይ ትሪኦ ኣብቶም ትግራይ ትዕወዝ ዝብሉ ዝነበሩ ናይ ኤርትራ ኣብዚ ተቃወምቲ ዝበሃል ዘሎ ትግራይ ትዕወዝ ኩላቶም ኣብኣ ዘለዉ ናይ ስልጣን ባህጊ ኤግዛክትሊ እዚኣ ኣብ ህወሓት ንሪኣ ዘለና ኣብኣ ድማ ትሪኣ ናይ ስልጣን ባህጊ ብጣዕሚ እዩ ቅድሚ ዓመት ዲ 2 ዓመት ብርጌድ ንሓመዱ ተባሂሉ ክንደይ ሰብ ተኣኪቡ ነይሩ ሎሚ ብኣውራጃን ብቐቢላን ፋሕብትን ኣትይዋ ታጉጅለ መን እዩ ኣሎ ደለውን ኣይመስለንን ሓደ እቶም ኣብ ቅድሚት እምኒ ዝወርወሩ በብሓደ ተለቂሞም እስር ቤት እዮም ዝኣትዉ ዘለዉ ካልኦት ድማ ክልቀሙ ከም ዝኽእሉ ፈሊጦም ዝሃደሙን ኣብ ሂወቶም ናትሓብኡ ዝነብሩን ቀለልቲ ውሕዳት ኣይኮኑ እዚ እቶም ኣብ ፖለቲካ ቤላ ገይሮም ነታ ጉዳይ ዝበልዕዋ ድማ ጉዶም ስለ ዝተፈልጠ ተቐባልነት የብሎምን ስለዚ እንታይ ዘርእየካ ልክዕ እታ ሓንቲ ምስሊ ኣላ ብጀርመን እታ ትፋሕሲ ካብቲ ገረብ ካብ ዝወረቐቶስ ኣርሒቓ ኣይትኸይድን እያ ዝብል ዓይነት ማለት ራዛስ ናይ ኣቦ ሓዛብ ናትና ማለት እዩ ራዛስ ናይ ኣቦ ሓዛብ ስፖንሰር ዝገብሮም ዝነበረ ወይ እውን ንዑ ዝተባብዕዎ ዝነበሩ ልክዕ ናቱ ባህሪ ድማ እቲኣቶም ኣብ ዓዲ ኣብ ትግራይ ክገብርዎ ከለዉ እዚኣቶም ድማ ኣብዚ ደገ መፅኦም ክገብርዎ ንርኢ ኣለና ኣብ መወዳእታ እንታይ ኢና ንርኢ ዘለና ኣብዚ እዋን እዚ እዚኣስ ቅድሽተይ ስምዕዋ ንኤርትራዊ መንነት ራፅ ደም ነፍስስ ከም ማዓንጥ ሓራግፅ ሓመድና ንመልስ ኤርትራያ ማሕውስቲ ብላን ዘለዓለም ዜግነት ኣብዛ ሃገር ውቁጥ ብቐለም ደም እዚ ኣቦታት ክምስሉ ከለዉ ብዘይ ምክንያት ኣይመሰሉን ሰብ ኣብ ዓዱ እኽሊ ድማ ኣብ ዓውዱ እዩ ዝኸብር ኢሎም ብዓወዲ ዋዛ የለን ብሃገር ዋዛ ዝበሃል ነገር የለን ኣነ ሕጎሴ ስለ ሃገር ተዛሪቡ ፖለቲከኛ ኢሎም ዝቆፅርዎ ካህን እንተልዩ ካባይ ጀሚርካ ሕጉሳት ኢና ኤርትራ ቆፅርዎ ፖለቲከኛ ዝቁፅር እንተልዩ ሰብ
حجوسيو كابا جمير كاتم كم زقط صورو سبعة أبز مساين تل عفشون إحنا أصلا زوانا. أي بحكر ما كم زعينة التحساس باي كل والنازل له أبنتا عين الدرجة لها هي منو دي هذا اللي هقله بحجر صوتها كلية بلو نفس وقف سب فتهاجروا زخوني يقوم بهايمانوت كشكع كاد فتن حنساب كلتيو هاجر عملاقين نابلو نخلتيو هاي السلاسي حدا كابت جيم تتقملوا نسبة إيرترا نمسدع هايمانوت ينيرو كالو تسألاتون كمو كما نيرترا كداهم زفتنو بهايمانوت ديوم بقال ديوم بستفل عليه من قدي زانا يتمالنا يتقرأي دما كلتيو هزبي دوب سجير حاولنا تعلو ويحادي تزبد بالكا زرانايو بكل من قدي كابزا إثيوبيا بهالاجر كل عينة فتنة نسبة إيرترا مسمصيو لازم مرح هايمانوت ديو شيخن كشن ديو زخوني يكون عبد الرجال نتحبر تسب كان كحك خلاله هاجر ناي كل إيرترا ومخانا كينو تدوب سجيرو فلو حونات فلو بوليتيكا كسر زفتنا ما عدل كوابي بلون حونات غربتنا فقري مس كله بوليتيكا كحوس ولا خلوهم كتنك غلكا نتهاجر نتهزب نمققال تقوموا الأجندة مخانو كل تسب قلتيفو كستعولوا له كم زلون زاد اللي سكم تكوسوا له كم زلون نتبابه نايلو ما رسي بزح بوليتيكا زلوايو of course كن وانو نعوز عندهم سلزغوني نفسه كفسف دماء بنقحت ككتاتلو نمحتن لايك مكبار سبورت مكبار نزو كومنت نزو فيديو نزو channel زي مدقاف دمانا نفسه كفنا سراح يخون بزح سراح يدوست يا حبريتنا باهم نغرب زلنا بتحاد ما هاري خون بتحاد دما متنققتان ملبى من كوننا انو قبر يمو مزيا كابز فيديو كابز قبركو زي تسنف عباي درفقت اقدس درفقتكم تقدري أنت قوي طفنا أنا تلك أيقونا نتعنا زنق فتحي زغلعك خمقنا أنا يبا أنت أنا خصصنا أنت إريتراوي سبب مرهاوي يبلون أبس قوزهم كمان لسا أنا تلك لوني مع سخوي الوزا تفالين كان بخاب برد مفرازة سعر كايهم بخاب وشتغن قدرك حقنات كعبي أنا بتحقق أنت حد للبي كلونات كعبي يقولون أبس قوازل كمان بس أنت إريتراوي سبب مرهاوي يقولون أبس قوازل كمان بس أنا تلك سيكون متعنا زنق فتحي زغلعك خمقنا أنا يبل أنت نخصصنا ويتقدي أنت ويتفنان أنا تلك سيكون متعنا زنق فتحي زغلعك خمقنا أنا يبل أنت نخصصنا أنت إريتراوي سبب مرهاوي يبلون أبس قوزهم كمان لسا مع سخوي الوزا تفالين كان بخاب برد مفرازة سعر كايهم بخاب وشتغن قدرك حقنات كعبي أنا بتحقق أنت حد للبي كلونات كعبي يبلون أبس قوازل كمان بس